ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ውሉድ ኣምላኽ ትብል ትምህርቲ ኢና ንርኢ ዘለና። ውሉድ ኣምላኽ ምዃን ማለት ብቓል ኣምላኽ መሰረት ዝተፈላለየ መግለጺታት ከም ዘለዎ ርኢና። ሰይጣን ድማ ንሰባት ከዳናግር ኢሉ ናቱ ዝኾነ ትምህርትን ናቱ ዝኾነ ሽምን ኣርእስን ድማ ከም ዝህባ ንማሕበር ኣምላኽ ድማ ርኢና። ሕጂ ዘይኣማኒ ሓደ ሓደ ግዜ ክሰምዕ እንከሎ ግር ብሎ እዩ፣ ምርዳእ ስእኖ እዩ። 10 ኣብያተ ክርስቲያናት እንድሕር ኣብ ከባቢ ሃልየን፣ 10 ሕብረታት ኣብ ከባቢ እንድሕር ሃልየን፣ ኣየናይ እዩ ክመርጽ ክሽገር ይኽእል እዩ። ኣይኮነን ድዩ? ቆልዑት እንከለና ይዝከረኒ፣ ብሰምዖ ጥራሕ ስለ ትኸይድ፣ እቲ ሓደ ገለ ክሰምዕ ከለኻ፣ "እረ፣ ሎሚ ተመሊሰ ክሪኦ ከለኹሲ፣ ቅኑዓት ንኣምላኽ ጥራሕ ዝፈልጡ ኣብ ጽሩይ ወንጌል ዘለዉ ሰባት ንፈርሖም ዲና ከምዚ ገለ ትምህርቲ መጺኦም ዝምህሩና?" ምኽንያቱ ናይ ቁልዕነት ናይ ፍልጠት ክሳይ ስለ ዘለ፣ ተመሊስካ ንባዕልኻ ትኣትዎ ዓይነት እምነትን ኣገልግሎትን ሲ ንፈርሖም ነርና። ቃል ኣምላኽ እናተማሃርካ ምስ ከድካ ግን፣ እናበርሃልካ እናጸረልካ ምስ መጸ ግን፣ ኩሉ ነገር እዩ ጥዑም ዝመጽእ። ስለዚ ኣሕዋተይ፣ ውሉድ ኣምላኽ ኢልና ንመሃር ዘለና በዚ ምኽንያት እዚ እዩ። ዓለም ኩሉ ሲ ተሓዋዊስዋ እዩ ዘሎ። ዓለም፣ ብዙሓት ዓለማውያን ቁሊሕ ኢሎም ክሪኡ ከለዉ፣ ከባቢኦም ዝተፈላለየ ሕብረታት ክሪኡ እንከለዉ ምምራጽ ይጽግሞም፣ ምስዓብ ድማ ይጽግሞም። ምናልባሽ ኣብዚ ዓዲ ብዙሕ ኣይተሸገርናን ንኸውን፣ ኣብዛ ዓለም እዚኣ ግን ንሪኦ ኣለና። እረ ገሊኡ ሲ ብሽም ቤት ኣምላኽ ዝፍለጥ፣ ብሽም ማሕበር ኣምላኽ ዝፍለጥ፣ እቲ እምነቱን እቲ ስርዓቱን ኩሉ ክትሪኦ ከለኻ ግን ምስቲ ወንጌል ናይ የሱስ ክርስቶስ ድማ ዘይከይድ ኮይኑ ትረኽቦ። ደሓር ትፈርሕ። ንትዕቢትን ንጃህራን ዘይኮነሲ ንስኻ ምስኡ ክትቁጸር እንታይ ይስምዓኩም? የሱስ ከምዚ እዩ ዝብል ኢሉ መጽሓፍ ቅዱስ ከፊቱ፣ ግናኸ ናይ የሱስ ዘይኮነ ትምህርቲ ክምህር ተትሰምዖሲ እንታይ ምተሰማዓትኩም? ትፈርሑ ሓቂ? ዋ፣ ሕጂ እቲ ዓለማዊ ክርእየና ከሎስ ንዓይ ምስዚኦም እዩ ክርእየኒ ማለት እዩ ትብል። ጸዲቕካ ካብቲ ሓደ ዘይኮነሲ ቃል ኣምላኽ ስለ ዘፍርሓካ፣ ኣንታ የሱስ ከምኡ ኣይኮነን፣ እዚ ንስኻ ትስእሎ ዘለኻ የሱስ ከምኡ ኣይኮነን ኢልካሲ ኣብ ውሽጥኻ ሕርኽርኽ ይብለካ። ሕጂ ናይ ካልኦት ክንዛረብ ኢልና ዘይኮነ፣ ንሕና ንቃል ኣምላኽና ኣጸቢና ክንርድኦ ይግብኣና። ምእካብናሲ ንምንታይ ምዃኑ ኩሉ ግዜ ንሓስብ ይግብኣና። ኣብቲ መጀመርያ ህያዋን ኣእማን ኢልና፣ ኣብ መጽሓፍ ቅዱስ ማሕበር ኣምላኽ ብህያዋን ኣምላኽ ትፍለጥ፣ ብህያዋን ኣእማን ትፍለጥ ኢልና። እቲ ሓደ እምነ ኩርናዕ ከኣ መን እዩ? የሱስ ክርስቶስ እዩ። ከምቲ ገዛ ክትሰርሕ ከለኻ እታ ኩርናዕ እንድሕር ዘይጥዕያ፣ እቲ ኣብ ልዕሊኣ ዝህነጽ ዝንደቕ መንደቕ ኩሉ እንዳተጠወየ ዝኸይድ እሞ ደሓር ትፈርስ። ኣብ የሱስ ክርስቶስ ዘይተሃንጸ ዘበለ ኩሉ ድማ ከምኡ እዩ፣ ሓደ መዓልቲ ምፍራሱ ኣይተርፎን። የሱስ ጥራሕ እዩ እቲ ናይ ብሓቂ እምነት። እዚኣ ኸኣ ኣብ ውሽጥና ማለትና ኮይኑ ኣብ ልብና ክንሕዛ ይግብኣና። ንሳ ጥራሕ እያ ተጽንዓና። ሓሩን ቀጺልና መወዳእታ ዝረኣናያ ማለት እዩ፣ ሕሩይ ወለዶ ኢልና ርኢና። እቲ ሕሩይ ወለዶ ሲ ኢልና ሓደ ሓደ ግዜ ነቲ መንነትና ኣብ ቅድሚ እግዚኣብሔር ዘለና ክርስትያን ዝብል መንነት ከነናእሶ ኣይግባኣናን ኣሕዋተይ። ብንሓልፎ ኩነታት ገለ መለ ርኢና ሲ ክርስትያን ምዃን ከምዚ ስኢልካ ተራ ክሳይ ከይመስለኩም። እዚ መመኪሒ ኣይኮነን ኣሕዋተይ። ኣማኒ ምዃን ማለት ሕሩይ ወለዶ እዩ። እቲ ኣብ ሰማይ ዘሎ እግዚኣብሔር ሲ ወዱ የሱስ ክርስቶስ ከፊሉ ዝጸውዓካ ኣዚኻ ፍሉይ ሰብ ኢኻ። ኣሕዋተይ ከጃሃረኩም ገለ ኣይኮነን። እዚ ብቓል ኣምላኽ ከምኡ ኢሉና ኣሎ። ደረትና ነፊሕና ክንከይድ ዝግባኣና ሰባት ኢና። ሰባት ከቃልሉና ብዙሕ እዮም ታሽሙ ዝብሉ። ሪኢኹሞም ዘለኹም ሓቀይ? ሓደ ሓደ ግዜ ምናልባሽ ኣምላኽ ባሪኹካ፣ ገንዘብ ዘለካ፣ ቢዝነስ ዘለካ፣ ሚልዮነር ተኾንካ፣ መጽሓፍ ቅዱስ ሒዝካ ክትከይድ ተረኣኻ ሰባት ይስሕቁ፣ ከናእሱኻ። ምስ ኩሉ ገንዘብካ፣ ምስ ኩሉ ፍልጠትካ፣ ምስ ኩሉ ሲ መጽሓፍ ቅዱስ ሒዝካ ሎኽሎኽ ትብል ቤተ ክርስቲያን እንታይ ወሪዱካ? ሰይጣን ሕሰቦ፣ ብኡ ገይሩ ሲ ሞራሎም ቅትል ከብሎም እዩ እቲ ሓሳቦም። ሰይጣን ከማይ ዝገብር ኩሉ ግዜ ኣብ ጎይታ ዘለና እምነት ምእንቲ ከይንደክም፣ ወይ ምናልባሽ ፍልጠት ተለካ፣ ወይ ጽቡቕ ዓሌት ተለካ፣ ወይ ዝኾነ እንተለካ ሲ ቃል ኣምላኽ ክርስትያን ምዃን ማለት ሲ ከምዚ ከሕፍረካ ዝግብኦ ገይሩ ሰይጣን ንብዙሓት ሰባት ከርእዮም ርኢና ኣለና። ኣብዚ ሓደ ካብቲ ስደት መምጽኡ እውን ሰይጣን ከምኡ እዩ። ትጽላእ ዓይነት ንስኻስ ከሕፍረካ ዝግብኦ ክርስትያን ምዃን፣ ቤተ ክርስቲያን ምኻድ፣ መጽሓፍ ቅዱስ ምሓዝ ማለት ሲ ከም ዘሕፍር ነገር ከም ዝኾነ ገይሩ ኣብ እምነቶም ዘይጸንሑ ሰባት ምእንቲ ከዳናግር ከምኡ ይብሎ። ካባኻ ዘይሓይሽ ፈሱ ኢሉ ቡቃልያ ፖለቲከኛ በቲኣን በቲኣን ገይሩ የማኑ ጸጋሙ ዘይፈልጥ ጨስ ነዚኣ መጽሓፍ ቅዱስ ስለ ዝሓዝካ ጥራሕ ሓደ ግዜ ኣነኣኢሱ ሲ ሞራልካ ክትንክፈካ ይደሊ። ናይ ሰይጣን እዩ፣ ናይ ሰብ ኣይኮነን ኣሕዋተይ። ምስ ሰብ ወላ ሓንቲ ባእሲ ይብልና። ስለዚ ኣሕዋተይ በዚ ምኽንያት እዚ ኢና ሕሩያት ወለዶ ምዃንና ክርድኣና ዝግብኦ። ሓደ መዓልቲ እዚ ኣብ ሰማይ መላእኽቱ ኩሉ ኣሰሊፉ ክልተ ኢዱ ዘርጊሑ ዝቕበለና ወዲ ኣምላኽ ኣብ ሰማይ ዘለና ህዝቢ ኢና። ስብሓት ንኣምላኽ ይኹን። እዚ ኩሉ ከርተት፣ እዚ ኩሉ ሽግር ኣብ ዓለም ሎሚ ስቕ ኢሉ ንማለቱ ሰይጣን ዋላ ዝሰዓረ እንተመሰሎ ሓደ መዓልቲ ክንርኢ ኢና። ብኣእምሮኻ ክትስእሎ እንከለኻ የሱስ ክርስቶስ ንደቁ ኣዳልዩሎም ዘሎ ኣብ ሰማይ ቀሊል ነገር ኣይኮነን ኣሕዋተይ። ኣእላፋት ብምሉኦም እዚኦምሲ እቲ ሓደ እንኮ ኣምላኽ ወዱ ከፊሉ ዝዓደጎም እዮም ኢሎምሲ ብኣና ክሳዕ ድነቑ። ጳውሎስ ከምኡ ኢሉ ኣሎ፣ መላእኽቲ ከይተረፉሲ ብኣኹም ይግረሙ ኣለዉ ኢሉ። ከመይ ፍቕሪ ኣፍቂርዎም እዚ ኣምላኽ ኢሉ። ስለዚ ኣሕዋተይ ኣትኪረ ክነግረኩም ስለ ዝደለኹ እየ። ሕሩያት ምዃንና ክስምዓና ይግብኦ። ብኸባቢና ኣብዛ ዓለም ንሓልፎ ዘለና ሽግር ኣይንጸሎ። እዚ ሓላፊ እዩ። ኣብ ሰማይ ግን ኣነ ንስኻትኩምን ኣዚና ዓበይቲ ሰባት ምዃንና ኣብ ቅድሚ እግዚኣብሔር ክንፈልጥ ይግብኣና። ሓቂ እዩ ጴጥሮስ፣ ብእምነትኩም ንዝሓተኩም ዘበለ ኩሉሲ ደረትኩም ነፊሕኩም ምምላስ ክትክእሉሲ ንቓል ኣምላኽኩም ፍለጥዎ ኢሉ ዝምህር ዘሎ። ስለዚ ክንሰናበድ ኣይግብኣናን። ሰይጣን ብዙሕ ከናሽወና እንተፈተነ። ናይ ሎማዓንቲ ትምህርትና ኸኣ ሕጽር ኢላ ኸኣ ናይ መንግስቲ ክህነት። ሓንቲ ዘንበብክዋ ጥቕሲ እታ ኣብ ቀዳማይ ጴጥሮስ ምዕራፍ 2 ዘለዋ ኢና። ኣዝየን ንጹራት ዝኾና ንማሕበር ኣምላኽ መጸውዒታት ኣብ ኣለዋ፣ ንዓና በባሕደ ንርእየን ዘለና። ኣዝየን ኣገዳሲ ኮይነን ስለ ዝስማዓኒ። ካብ ጸልማት ናብቲ ዘገርም ብርሃኑ ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ስለዚ ሓንቲ ካብተን መጸውዒትና ናይ መንግስቲ ክህነት ማለት እዩ። እታ መንግስቲ ትብል ቃል ኣብ ገሊኡ ሃገራት ከባድ ስለ ዝኾነት ሰባት ኣይፈትዋን እዮም። ከምዚ ንሕና መጽሓፍ ቅዱስ ሒዝና ከምኡ ተምሃርናሲ ምስ ናይ መንግስትታት ገለ ነገር ዘለና እዩ ዝመስሎም። ኣብ ዝተፈላለየ ሃገራት ናይ ብሓቂ እዮም ዝጸልእዋ ነታ ቃል እቲኣ። እንታይ ኣለኩም ንስኹም? ናይ ሃይማኖት ናይ በይኑ፣ ናይ ቄሳር ንቄሳር፣ ናይ ኣምላኽ ንኣምላኽ እዩ። እታ መንግስቲ ትብልሲ እንታይ ኢኹም ትፈትዋ ይብሉ። መንግስቲ ኣምላኽ ትብል ዘረባ ከም ዝጸልእዋ እውን ርኢና ኣለና ሓደ ግዜ። ከምኡ ግን ኣይኮነን። ብዕላማ እቲ ኣብ መጽሓፍ ቅዱስ ዝብሎ ዘሎ፣ ወይ ኣብ ቋንቋ እንግሊዝኛ ክትሪኦ ከለኻ ሮያል ፕሪስትሁድ ይብሎ። ኣዝዩ ፍሉይ ዝኾነ፣ ንሓደ ዝተፈለየ ነገር ዝተሓረየ ህዝቢ ምዃንና። ኣብ ዓለም ድማ እቲ ዝለዓለ መንግስቲ፣ መንግስቲ ናይ እግዚኣብሔር ኣይኮነን ዶ? ናብ ነቡከድነጸር እዚ ኩሉ ከርተት ዝብል መከራ ምስ በጽሖ፣ እታ ሓንቲ ምኽንያት እንታይ ድያ ነይራ? እዚ ኩሉ ሽግር ይሕለፍ ደኣ እምበሪ፣ ኣብዛ ዓለምሲ እቲ ልዑል በይኑ ከም ዝገዝእ ምእንቲ ክትፈልጥ ኢሎም። ኩሉ ላዒሉ ኣሜሪካ ሓይሊ ሒዛ ላዕሊ ትብጻሕ፣ ዋላ ዝኾነ ኣብ ዓለም ዘሎ፣ ኣብነት እየ ጠቅሰልኩም ዘለኹ፣ ልዕሊ መንግስቲ እግዚኣብሔር ዝመጽእ የለን። ስለዚ ብመንፈሳዊ ቋንቋ ኢና ንዛረብ ዘለና፣ ኣብ ምድሪ ንዘለዉ መንግስታት ኣይኮነን እዚ ኣርእስቲ እዚ። ስለዚ ሓንቲ ካብተን ናይ ቤተ ክርስቲያን ሽም እምበኣር ናይ መንግስቲ ክህነት እንታይ ማለት እዩ? ሮያል፣ ኣዝዩ ፍሉይ ዝኾነ፣ ተራ ዝኾነ ዘይኮነሲ ፍሉይ ዝኾነ ክህነት ከም ምዃንና እዩ ቃል ኣምላኽ ዝነግረና። ንእሽ ኣብነት ድሕረ ባይታ ክበኩም፣ እታ ካህን ትብልሲ በየን ከም ዝመጸት ወይ ከኣ መጽሓፍ ቅዱስ እንታይ ዓይነት ትርጉም ከም ዝነበራ። እቲ ከም ትርጉሙ ሓደ መስዋእቲ ዝስውእ ወይ ከኣ ዝተቐደሰ ሰብ እያ ተስምዕ መብዛሕትኡ ግዜ። ንሓደ ፍሉይ ነገር ዝተጸውዐ እሞ ኣብ ክንዲ ካልኦት ሰባትሲ ገለ መስዋእቲ ዝስውእ ማለት እያ። እታ ካህን ትብል ቃል ኣብ ብሉይ ኪዳን እቲ መጀመርያ ቅድሚ ፋሕ ምባሎም ብስደት ናብ ባቢሎን ናብ ገለ ቅድሚ ምኻዶም ደቂ እስራኤል ፋሕ ኢሎም እንከለዉ ነፍሲ ወከፍ እግዚኣብሔር ነቶም ደቂ እስራኤል ነፍሲ ወከፍ ናይ ርእሱ ካህን ከም ዝኾነ ገይሩ እዩ ዝሪኦ ነይሩ። ስለዚ ናብ እግዚኣብሔር ክቕርብ ከሎሲ ነፍሲ ወከፍ ንርእሱ ሒዙ እዩ ዝቐርብ ነይሩ። ስለዚ ካህን ገለመለ ዝበሃል ነገር ኣይነበሮምን ኣብቲ መጀመርያ። ደሓር ፋሕ ምስ በሉ ናብ ስደት ምስ ኣምርሑ መተኣኻኸቢ ኮኑ ኢሎም ከምዚ ቤት ጸሎት ዝብሎም ትርጉም ናይ ትግርኛ ማለት እዩ፣ ሲናጎግ ዝበሃል ነገር ክጅምሩ ጀሚሮም። ድሓር ኣብቲ ሲናጎግ መተኣኻኸቢ ኢሎም እዮም ገይሮም። ዓቢ መቕደስ ገለመለ መሰውኢ እውን ኣይነበሮምን። ድሓር ኣብኡ ካህናት ገለመለ ክስርዑ ከም ዝነበሩ ንርኢ። ቅድሚኡ ግን እግዚኣብሔር ሲናጎግ ዶ ገለመለ ዝበሃል ነገር ከይጀመረ ከሎ ግን እንታይ ነይሩ መስለኩም? ምስ ወረስዋ ንከነኣን እግዚኣብሔር ንሙሴ፣ ንኢያሱ ንኢያሱ፣ ሶሪ፣ ሓደ ትእዛዝ ሂብዎ። 48 ከተማታት ፍለ ካብዘን ኩለን ዘለዋ ከተማታት ኢሉ። ኣብተን 48 ከተማታት ካህናት ጥራሕ እዮም ዝቕመጥለን ኢሉ። ካህናት ማለት ከኣ ካብቶም 12 ደቂ ያዕቆብ ሌዊ ዝበሃል፣ ካብቲ ሌዊ ድማ ደቂ ኣሮን ዝበሃሉ ንክህነት መሪጽዎም ነይሩ እግዚኣብሔር። ሕጂ ነዚኣቶምሲ ክሳዕ ፍሉያት ምዃኖም እንተ ኸርኢ ኢሉ ድዩ ኣይፈልጥን። እግዚኣብሔር ኣብዘን 48 ከተማታት ንበይኖም ኣብ ኣቐመጡ ኢሉ። ከገልግሉ ክደልዩ ከለዉ ሽዑ ካብተን ከተማታት ናብ የሩሳሌም እናኸዱ ንህዝቢ ይምህሩ ነይሮም። ሕጂ ኣብቲ ናብ የሩሳሌም ንሳቶም ኣብ ዘይምህሩሉ ነበሩ እዋን ሕጂ ነፍሲ ወከፍ ኣቦ ስድራ ወይ ኣቦ ከም ካህን ናይ ቤተሰቡ ገይሩ ክዓዪ ከም ዝግብኦ ይነግረና ኣብ ቃል ኣምላኽ። ሕጂ ሕሰብዎ ደሓር ከመይ ገይሩ ክሳዕ ሎማዓንቲ ሲ ብፍላይ ወንጌላውያን ኣብ ዘይኮነ ኣብያተ ክርስቲያናት እቲ ክህነት ዝብል ቃል ናበይ ተጠውዮ ከም ዘሎ ሎሚ ንርእዮ ኢና። ስለዚ ሽዑ እግዚኣብሔር 48 ከተማታት ፈልዩ ካብኡ ድማ ንየሩሳሌም እናኸዱ ከገልግሉ ክብሎም እንከሎ ነቶም ህዝቢ ድማ ስቲል እንታይ ዝደልዮም ነይሩ? እቲ ኣቦ ገዛ ድማ ከም ካህን ናይ ስድራ ቤቱ፣ ናይ ኖህ ክንርኢ ንኽእል ኢና፣ ናይ ዝተፈላለዩ ሰባት ኣብ መጽሓፍ ቅዱስ ክንርኢ ንኽእል ኢና። ካህናት ናይ ስድራ ቤቶም ኮይኖም ናብ ኣምላኽ ከቕርቡ ይደልዮም ከም ዝነበረ ንርኢ። ደሓር ከም ዝበልኩም እናተኣኻኸቡ ምስ ጀመሩ፣ ኣብ ስደት ፋሕ ምስ በሉ፣ መተኣኻኸቢ ኮይኖም ኢሎም ንእሽተይ ቤት ጸሎት ክገብሩ ምስ ጀመሩ፣ ኣብኡ ስርዓት ዘለዎ ክህነት እናተጀመረ መጺኡ። ኣብ ሓድሽ ኪዳን ከኣ ከም ንሪኦ፣ ከምዛ ሕጂ ዘንበብናዮ ማለት እዩ፣ የሱስ ክርስቶስ ሓንሳብ ንሓዋሩ ንመወዳእታ መስዋእቲ ስለ ዝኸፈለልና፣ እቲ ካህንና መን እዩ? የሱስ ክርስቶስ እዩ ምስ ኣምላኽ ንዓና ዘቕርበና ማለት እዩ። ኣብዚ ምድሪ ኸኣ ንዓና ኸኣ ካህናት ኢሉ፣ ንክርስቲያናት ድማ ካህናት ኢሉ ከም ዝገደፈልና እንዲና። ኣብቲ ሕጂ ኣብቲ ስርዓት ኣይኮናን ንዛረብ ዘለና ኣሕዋት፣ ኣብቲ መንፈሳዊ ትርጉም ኢና ንዛረብ ዘለና። ስለዚ ሎማዓንቲ ንርእየን ሰለስተ ነጥብታት ኣብ መጽሓፍ ቅዱስ ናይ መንግስቲ ክህነት ኢሉ ቃል ኣምላኽ ከም ዝነግረና ከሎስ እንታይ ማለት እዩ? እንታይ ትትርጉሙ? እንታይ ትትሕዝቱ? ክርድኣና ጽቡቅ እዩ። እቲ ቀዳማይ ኣብ ብሉይ ኪዳን ከም ዝበልናዮ ነፍሲ ወከፍ ንገዛእ ርእሱ ካህን ኮይኑ ናብ ኣምላኽ ይቐርብ ከም ዝነበረ ርኢና። ኣብ ሓድሽ ኪዳን ድማ ሰለስተ ተራ ከም ዘለዋ፣ እታ ካህን ዝበሃል ሰብሲ ሰለስተ ተራ ከም ዝነበሮ ንርኢ። ሓደ መለኮታዊ ሕርየት ምዃኑ እዚኣ እግዚኣብሔር ክርድኦም ደልዩ። ኣብቲ ግዜ እቲ ብዙሓት ሰባት ስለ ዝነበሩ ክኸውን ይኽእል፣ ንመጠቀሚ ገብርዎ ስለ ዝነበሩ፣ ካህን መሲሎም ንንግዲ ንጥቕሚ ገብርዎ ስለ ዝነበሩ ክኸውን ይኽእል፣ ኣይፈልጥን። እግዚኣብሔር እዚኣ ንጽርቲ ክትከውን ደልየዋ። ካህናትሲ ብመለኮታዊ ሕርየት ዝመጽእ ነገር ምዃኑ፣ ባዕልኻ ከፍ ኢልካ ብጽድቅኻ ተምጽኦ ነገር ከም ዘይምዃኑ። ካልኣይ ድማ ናይ ውክልና ስራሕ ከም ዘሎ በብሓደ ክንርእየና ደሓን እዩ። እታ ሳልሳይ ድማ ናይ ምምላድ። ኣብዛ ምምላድ ትብል ድማ ኣብ ዝተፈላለየ ሃይማኖታት፣ ብፍላይ ኣብ ሃገርና ካልእ ትርጉም ከም ዘለዋ ብዙሓት ሰባት ከም ዝጋገዩ ንፈልጥ ኢና። ኣነጽር ኣቢልና ክንሪኣ ኢና። ክህነት ማለትሲ ናይ ምምላድ ስራሕ ኣለዎ፣ ግናኸ ከምቲ ብዙሓት ሰባት ብባህሊ ዝትርጉምዎ ከም ዘይኮነ ኣብ ቃል ኣምላኽ ተመርኪስና ክንርኢ ኢና። ስለዚ ኣሕዋተይ፣ እታ ክህነት ትብል ኣብ ሓድሽ ኪዳን ክርስትያናትሲ ብዝገበርዎ ዝኾነ ፍሉይ ጽድቂ ዘይኮነሲ፣ ብደም የሱስ ክርስቶስ ተሓጺቦም ሓደሽቲ ሰባት ስለ ዝኾኑ፣ እግዚኣብሔር ከምኡ ካህናት ክኾኑ ስለ ዝሓረዮም ጥራሕ ዝፍጸም ነገር ምዃኑ ንርኢ። ኣብ ዝተፈላለየ እምነታት ሓደ ሰብ ቅዱስ ወይ ጻድቕ እንድሕር ኮይኑ ጥራሕ ካህን ከም ዝኸውን፣ እቲ ካልእ ሰብ ድማ ምእመን ድማ ክህነት ንክኸውንሲ ዝኾነ ይኹን ዕድል ምርጫ ከም ዘይብሉ ገይሮም ዝምህሩ እምነታት ኣብ ዝተፈላለየ ሃገራት ርኢና ኣለና። ቃል ኣምላኽ ግን ከምኡ ኣይኮነን ዝብለና። ጽንሕ ኢልና ገለ ጥቕስታት ክንርኢ ኢና። ጴጥሮስ ንዞም ፋሕ ኢሎም ዘለዉ ክርስትያናት እምበር ናይ መንግስቲ ክህነት ኢሉ ክጽውዖም ከሎሲ ዝኸፈልዎ ነገር ኣይነበረን። ካህናት ንክኾኑ ተማሂሮም ዲግሪን ገለመለን ኣምጺኦም ዘምጽኦ ሕጊ ወይ ከኣ ሽም ከም ዘይነበረ ንርኢ። እታ ሓንቲ ንዓቶም ናይ መንግስቲ ክህነት ምዃኖም ዘብጽሓቶም ደረጃ እንታይ ነይራ? የሱስ ክርስቶስ ምእንትኦም ከም ዝሞተን ሓደሽቲ ሰባት ክገብሮም ድማ ከም ዝኽእል ኣሚኖም ናብ ልቦም ምስ ተቐበልዎ ሓደሽቲ ፍጥረት ስለ ዝኾኑ እዚኣ ጥራሕ ነይራ እታ ዋጋ። ካልእ ዋላ ሓንቲ ዋጋ ኣይነበረታን። ስለዚ ብደም የሱስ ክርስቶስ ኢና ክህነት ተቐቢልና እምበር ብባህልን ብትምህርትን ብገለመለን ዘምጻእናዮ ኣይኮነን። ኩሉ ክርስትያን ድማ ናይ ክህነት ተራ ከም ዘለዎ ቃል ኣምላኽ ይምህረና። ኣብ መጽሓፍ ቅዱስ ኣብ ራእይ ዮሃንስ ምዕራፍ 1 ቁጽሪ 6 ዮሃንስ ብዙሕ ነገር ርእዩ። ሓውና ማሕረተኣብ ኣዝዩ ብዝርዝር ጽቡቅ ገይሩ ምሂሩና ኣሎ ኣብ ራእይ ዮሃንስ። ብዝተፈላለየ እዋን ንሰምዓ ኢና እዛ ጥቕሲ ኣብ ራእይ ዮሃንስ። ንክርስትያናትሲ ከመይ ገይሩ ክህነት ኢሉ እጽውዖም ከም ዝነበረ። ብፍላይ ምዕራፍ 1 ቁጽሪ 6 ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ንእኡ ይኹን። እንታይ ዝገበረና? ንዘለኣለም ንዕኡ ክህነት ክንኮኖ ዝገበረና ኣምላኽሲ ስብሓት ንሽሙ ይኹን ኢሉ። እንደገና ኣብ ራእይ ምዕራፍ 5 ቁጽሪ 10 ከኣ ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ህይወት ክትወስዶ፣ ነቲ ማሓትሙ እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመሩ። ንኣምላኽና ዝኾኑ እንታይ ኢሉ? መንግስትን ካህናትን ከኣ ገቢርካዮም። ስለዚ ክንርእዮ ኢና ጽኒሕ ኢልና፣ እታ ካህን ትበሃልሲ እንታይ እንታይ ትርጉም ከም ዘለዋ። እታ ሓንቲ ንሪኣ ግን እንታይ እያ? የሱስ ክርስቶስ ባዕሉ ዝሃበና ሕርየት ምዃኑ። ብዙሓት ሰባት እረ ክሞቱ ምስ ቀረቡሲ ንየሱስ ክርስቶስ ብቐጥታ ክንደይ ክልምኖ ክሕንስሕሉ ዘለዎም ነገር ወይ ሕረኽረኽ ዝብሎም ነገር ምስ እግዚኣብሔር ኣምላኽ ክውድእዎ ዘለዎም ነገር ምስ ኣምላኽ ብቐጥታ ክንምዝራብ፣ እንታይ ኢና ንሰምዕ ብዙ ግዜ ይበሃልና። ካህን ክጽውዓሎም ዶ ደልዩ ሓቂ? እዚ ኣብ ቃል ኣምላኽ ኣላ ድያ? ከምኣ ትብል ትምህርቲ የላን ኣብዚኣ። የሱስ ክርስቶስ ሓንሳብ ኣትዩ መጋረጃ ቀዲዱ፣ ንኹሉ ሰብ ብደም የሱስ ክርስቶስ ተሓጺቡ ንየሱስ ክርስቶስ ከም መድሓኒ ዝተቐበለ ዘበለ ኩሉ እንታይ ኣለዎ? ክፉት ደገ ናብ የሱስ ክርስቶስ ኣለዎ። እዚኣ ጸቢቓ ክትርድኣና ይግባእ። ሎሚ ብዝተፈላለየ ዓለማት እዛ ሽም እዚኣ ከም ተቐየረት ብዙሕ ካልእ ድማ ትርጉም ይወሃባ ከም ዘሎ ርኢና። ሓደ ግዜ ይበሃል፣ እንተዘይተጋግየ ቁሩብ እያ ትዝከረኒ ብታሪኽ፣ ኣብ ኢትዮጵያ ይመስለኒ፣ ብዙሓት ካህናት፣ ደብተራታት፣ ገለ ኢሎምሲ ስራሕ ሓዲጎም ተሽሙ ጀሚሮም። ከምዚ ክህነት ገለ ጀሚሮም። ድሕሪ ነቲ ሰብ ድማ ብዙሕ ክበልዕዎ ጀሚሮም። እንታይ ዝበሃል? ብመእዱ ብገለ መለ ጾር ኮይኖም ነቲ ድኻ፣ ነቲ ሓረስታይ። ድሓር ኣዋጅ ኣውጺኡ ይበሃል። I think ቴድሮስ ይመስለኒ፣ ሃጸይ ቴድሮስ እዩ ይመስለኒ፣ እንተዘይተጋግየ። ኩሉ ሰብ ሰሪሑ ክበልዕ ኣለዎ ኢሉ ነቶም ኮፍ ኢሎም ዝበልዑ ነበሩ ካህናትሲ ክሰርሑ ኣለዎም ንሳቶም ከኣ ኢሉ፣ ሕርሻ መሬት ይወሃቦም፣ ይሕረሱ ከም ህዝቦም። ክህነት ማለት ከምዚ ኣይኮነን ኢልዎም ይበሃል። ድሓር እንታይ ኣምጺኦም ይበሃል ብታሪኽ፣ እንተዘይተጋግየ፣ እዚ በዓላት እንታይ ዝበሃል፣ ኪዳነ ምሕረት፣ ኣቡነ ኣረጋዊ ገለ መዓልቲ ደሎን ሓቀይ፣ ካብ ቁጽሪ ዕለት 1 ጀሚርካ ክሳዕ መወዳእታ ኣለወን በዓላት፣ ቅዱሳን ኣለወን ኩለን። ደሓር ንኹለቶም ካህናትሲ ምእንቲ ክሰርሑ ስለ ዘይደለዩ ይበሃል ኣብ ታሪኽ ሽዑ እዮም ፈጢሮሞ። እዚ 16 ኪዳነ ምሕረት ድያ መስለኒ? ናይ መድኃኔዓለም እፈልጥ፣ 27 ኣብ እንዳ መድኃኔዓለም ከባቢና ነበረ ቤተ ክርስቲያን ስለ ዝኾነ ንኹሎም ሽዑ ሰሪዖም ዕለት ኣውፂኦም ምኽንያት ገይሮሞ ይበሃል። ኣሕዋተይ፣ እቲ ሰብ ነዛ ክህነት ዝበሃል ነገር ክዕቅባ ካብ ቃል ኣምላኽ ብዝወፆ መንገዲ ንጥቕሚ ምስ ገበሮ ድሕዞ ነገር የብሉን ማለት እዩ። ቃል ኣምላኽ ግን ከምኡ ኣይምህረናን እዩ። እንታይ ኢሉ? ንኣምላኽና ዝኾኑ መንግስትን ክህነትን ጌርካዮም፣ ኣብ ምድሪ ድማ ክነግሱ እዮም እሞ ንስኻ ነቲ መጽሓፍ ክትወስዶ ነቲ ማሕተም እውን ክትፈትሖ ብቑዕ ኢኻ። ስለዚ እታ ክህነት ዝበሃል ነገርሲ ደም የሱስ ክርስቶስ ስለ ዝተኸፈለልና እንወስዳ ሽም እያ ማለት እዩ። ኣብ ኢሳያስ 66 ቁጽሪ 21 ድማ እግዚኣብሔር ንህዝቡ ነቶም ዝኣምንዎ ዘበሉ ኩላቶምሲ ብዛዕባ ክህነት ዝነበሮ ባህጊ ተዛሪቡ። ካህናትን ሌዋውያንን ዝኾና ኸኣ ካባታቶም ክወስድ እየ ይብል እግዚኣብሔር። ስለዚ እንታይ ኢና ንብል ዘለና ኣሕዋተይ? ሰባት ከምቲ ብዓለም ምናልባሽ ኣባና ኣብ እምነትና ይረኣናዮ ንኸውን፣ ኣብ ካልኦት እምነታት ግን እዛ ሽም እዚኣ ከምዚ ባዕልኻ ወይ ከኣ ጥውይ ኣቢልካሲ እታ ሽም ንባዕልኻ ትወስዳ ገይሮም ዝምህሩ ብዙሓት ርኢና። እዛ ቃል ኣምላኽ፣ እዛ ቃል ኣብ ኢሳያስ ዘላ ግን እንታይ ትብለና ዘላ? እግዚኣብሔር ባዕሉ ከም ዝሓሪ፣ እግዚኣብሔር ባዕሉ ንክህነት ዝደልዮም ከም ዝጽውዕ ይነግረና። ንመን ኢኻ ጸዊዖም ክህነት ክኾኑ ከኣ? ብደም የሱስ ክርስቶስ ተሓጺቦም ንየሱስ ክርስቶስ ከም መድሓኒኦም ዝተቐበሉ ዘበሉ ኩሎም። ስለዚ እታ ቀዳመይቲ ክንርዳእ ዝግብኣና ብዛዕባ እዛ ጴጥሮስ ናይ መንግስቲ ክህነት ኢሉ ዝዛረባ ዘሎ እምበኣር ብሕርየት ናይ ኣምላኽ ዝመጽእ እምበር ብጥቕምን ብትምህርትን ወይ ከኣ ከምዚ ሓቂ እንተኾይኑ ዝረኣናያ ማለት እዩ፣ እዚ ሃጸይ ዝገበሮ ማለት እዩ። ኣትኪኾሞ ምስራሕ ምስ ኣበይዎ እቲ ክህነት ዝበሃልሲ ካልእ ትርጉም ክህብዎ መንፈሳዊ ስራሕ ሓዲጎም ጾር ናይ ህዝቢ ኮይኖም ምስ ረኣዮም እንታይ ገይሩ ክሰርሑ ኣለዎም ይበሃል። ኣብ ካልእ ሃገራት እውን ከምኡ ዝተገብረ ኣብ በዓል ዓዲ እንግሊዝ ብዙሕ ንሰምዕ ኢና። ስለዚ ኣሕዋተይ እግዚኣብሔር ዝሃበየና ሕርየት ምዃኑ ክንፈልጥ ይግባኣና። እታ ካልኣይቲ ተራ ናይ እታ ክህነት ትብል ቃል፣ እታ ጴጥሮስ ናይ መንግስቲ ክህነት ኢሉ ክዛረብ ከሎሲ፣ እታ ካልእ ዕዮ ድማ ውክልና ተመልክት፣ ወይ ከዓ ሪፕረዘንቴሽን ይበሃል ብቋንቋ እንግሊዝኛ። እታ ሪፕረዘንቴሽን ሲ ኣብዚኣ እውን ኣጸቢቓ ክትርድኣና ይግባእ። ከምዚ ዓንተይ ዝበልኩኹም፣ ሰብ ክመውት ከሎ ካህን ተዘይረኺቡ መንግስቲ ገሃነም ዝኸይድ ይመስሎ። ወዛ መጽሓፍ ቅዱስ ከማ ትበሃል ትምህርቲ የላን። ኣብ ገሊኡ እምነታት እውን ሓጢኣት እንተገይሩ ሰብ ኣብ ቅድሚ ቤተክርስትያን ከይዱ ደው ኢሉ ብምስጢር ተሓቢኡ ብሓንጎሎ ከይዱ ጥራሕ ክንሳሕ ዘለዎ ትምህርቲ ድማ ንርኢ ኢና። ኣብ ቃል ኣምላኽ ከምኡ ዝብል ትምህርቲ ዘሎ ኣይመስለንን ኣሕዋተይ። ኣዚና ክንጥንቀቕ ይግብኣና። እዚ ሲ መስቀል የሱስ ክርስቶስ ወይ ከዓ ደም የሱስ ክርስቶስ ምንእኣስ ማለት እዩ። እቲ የሱስ ኣብ መስቀል ዝገበሮ እንተ ደኣ ብቑዕ ዘይኮይኑ ሲ ኣብ ዝሓለፈ ትምህርትና ርኢና ኣለና። እቲ የሱስ ክርስቶስ ዘፍሰሶ ደም ሲ እንታይ ኢልዎ? ኣምላኽ ዝሰምዖ ብቑዕ መስዋእቲ ምዃኑ ርኢና ነርና። እንድሕር የሱስ ክርስቶስ ብቑዕ ኮይኑ ሲ፣ ዋ፣ ካበይ ኣምጺና ኢና ደኣ እሞ ካልእ ብሒል ጎቦ ብሕቖ የሱስ ጌርና ናብ ኣምላኽ ክንቀርብ ንፍትን? መጽሓፍ ቅዱስ ብግልጺ ነጊሩና፣ እቲ ደገ መን እዩ? እቲ ማዕጾ መን እዩ? ናብ ኣምላኽ መቕረቢ መን እዩ? እዚኣ ናይ ብሓቂ ከመይ ከም ትስምዓኒ ኣብዘን ትምህርቲ እዚኣተን ዝሓለፈ ሰናብቲ ርኢኹም ኣለኹም። ሎሚ ክስምዓኒ ጀሚሩ። ሰባት ንኣምላኽ ሕሱስ ኣቢሎም ዝተፈላለየ ነገር ሓዊሶም ሲ ናብ ኣምላኽ እኮ ብዝተፈላለየ መንገዲ ጌርካ ክትከይድ ኢኻ ትብል ትምህርቲ እናዓዘዘ ይመጽእ ስለ ዘሎ ኣብ ዓለም ኣብ ሃገርና ከይተረፈ እዚኣ ክንጥንቀቕ ይግብኣና። የሱስ ክርስቶስ እንድሕር ሓደ በይኑ ብቑዕ ኮይኑ ናብ ኣምላኽ ዘቕረበና ሲ ካልእ ኩሉ ዝመጽእ ነገር ኣጸቢና ክንቃወሞ ይግብኣና። ብስጋ ዘይኮነ እምነትና ኣጸቢና ክንከላኸል ይግብኣና። ስለዚ ውክልና ክንብል ከለና ሲ ከምዚ ፍሉይ ሰብ ኮይኑ ሲ ብዘይ ብኡ ናብ ኣምላኽ ክትቀርብ ዘይትኽእል ማለት ኣይኮነን ካህን። ከምዚ ኣብ ገሊኡ እምነታት ዝረኣይ ማለት እዩ። ኣብዛ ዓለም እዚኣ እግዚኣብሔር ወኪል ናቱ ኮንካ መንግስቲ ኣምላኽ ንምስፋሕ ኣብ ዝግበር ኩሉ ዕዮ ምንጣፍ ማለት እዩ። ስለዚ ካህን ክበል ከሎ ሲ ስልጣን ወይ ከዓ ሽም ጥራሕ ዘይኮነ ሲ ኣብ ዓለም መንግስቲ ኣምላኽ ንምስፋሕ ዝግበር ኩሉ ነገራት ምንጣፍ፣ ኣክቲቭ ኮንካ ምስራሕ ማለት እያ። ሓደ ግዜ ከይተፈለጠና ናብ ሒደት ውልቀ ሰባት ኣጸግዕ ነብላ እሞ ንሕና ከም ተራ ኣመንቲ እዚ ሓላፍነትና ነውርድ። ወንጌል ምስፋሕ ኣብ ዓለም ዝግበር ዘበለ ነገር ኩሉ ብዛዕባ የሱስ ክርስቶስ ንኹሉ ሰብ ምንጋር ሲ ንዝተወሰኑ ሰባት ከም ተዋህበቶም ንገብር እሞ እፈርሕ ሓደ ሓደ ግዜ ብኡ ምኽንያት ዝኾነ ኸውን ወንጌል ዘይሰፍሕ ዘሎ ትብል። ብኡ ምኽንያት ዝኾነ ኸውን ኩሉ ኢዱ ስለ ዘጣመረ እታ ክህነት ትብል ሲ ናብ ሒደት ሰባት ስለ ዘጸግዐ ድኸውን ከም ዝግብኦ ህዝቢ ኣምላኽ ክጓዓዝ ስለ ዘይከኣለ ዝኾነ ኸውን ወንጌል ከምቲ ዝግባእ ዘይሰፍሕ ዘሎ ኢለ የፍርሐኒ ሓደ ሓደ ግዜ ክርእዮ እንከለኹ። ኣብ ኢሳያስ ምዕራፍ 61 ቁጽሪ 6 ከም ዝረኣናያ፣ ንስኻትኩም ግና ካህናት እግዚኣብሔር ክትስመዩ ኢኹም፣ ሰብ ከኣ ኣገልገልቲ ኣምላኽና ክብለኩም እዩ። ሃብቲ ኣህዛብ ክትበልዑ፣ ብኽብሮም ድማ ክትከብሩ ኢኹም። እታ ቀዳመይቲ ክፋል ናይታ ጥቕሲ ኣስተውዕሉላ። ንስኻትኩም ግና እንታይ ክትስመዩ ኢኹም? ካህናት እግዚኣብሔር ክትስመዩ። ንሽም ዘይኮነ፣ ንታርጋ ዘይኮነሲ፣ ካህናት ምስ ተሰመኹምሲ እንታይ ክትመጽእ እያ ምስኣ? ሰብ ከኣ እንታይ ክብለኩም እዩ? ኣገልገልቲ ኣምላኽና ክብለኩም እየ። ስለዚ ኣብ ዓለም ኮንካ የሱስ ከምዚ ኣብ ጴጥሮስ ዝብላ ዘሎ ናይ መንግስቲ ክህነት ምስ ተባሃልካሲ ንሽም ጥራሕ ለጢፍካያ ስኢልካ ትኸይድ ወይ ከዓ ክጥዕመካ ከሎ ናብ ካልእ ጸግዒ ተብላ፣ ክጥዕመካ ተድልየካ ከለኻ ኣነ እንኳ ካህን እየ ክትብል ዘይኮነሲ ኣገልጋሊ ኣምላኽ ምዃንካ ተራ ናይ ሰባኻይ ዘማራይ ገለ ይኮኑ ንዛረብ ዘሎ ኣገልገልቲ ትብል ከሎ ሕጂ እዚኦም ሲ ኣብ ምድሪ እንከለዉ ንኣምላኽ ዘገልግሉ ማለት እዩ። ንኹሉ ኣማኒ ይዛረብ ዘሎ። ስለዚ ኣሕዋተይ ውክልና እንኮላ የመልክት እዩ። ክህነት ከለና ኣብዚ ዓለም እዚኣ ክንመላለስ ከለና ሲ ሰብ ንዓና ርእዩ እንታይ ይርኢ ማለት እዩ? ብኣና ኣቢሉ እንታይ ይርኢ? ንኣምላኽ ይርኢ። ሰብ ከኣ ኣገልገልቲ ኣምላኽና ክብለኩም እዩ። ስለዚ ክህነት በቲ ሓደ መዳይ ኣሕዋተይ ፍልይ ኣቢልካ ሓደ ዝተወሰነ ብገለ ነገር እትረኽቦ ሓላፍነት ጌርካ ምርኣይ ኣሎ። በቲ ሓደ ወገን ድማ ኣቃሊልካ ኣናኢስካ ከምዚ ተራ ሽም ስኢልካ ልጥፍ ተብሎ፣ ክጥዕመካ ትወስዶ፣ ዘይጥዕመካ ትገድፎ ጌርካ ዝርኢ ኤክስትሪምስ ዝኾነ ርድኢታት ኣሎ ብዓለም። እምዚኣ ትብለና ዘላ ግን ኣሕዋተይ ኣምላኽ ብየሱስ ክርስቶስ ዓዲጉ ናይ መንግስቲ ክህነት ከም ነበረና፣ ክህነት ካብ ግበረና ድማ ኣብዛ ዓለም እዚኣ ኣገልገልቲ ኣምላኽና፣ ሰባት ንዓና ሪኦም ሲ እዚኦም ናይ ኣምላኽ እዮም ኢሉ ክርኢ ክሳዕ ዝኽእል ፍሉያት ወከልቲ ናይ ኣምላኽ ክንከውን ከም ተጸዋዕና እያ ተመልክት ዘላ። ክንደይ ካባኹም ሎም መዓልቲ ምዛ ጴጥሮስ ዝብላ ዘሎ ናይ መንግስቲ ክህነት ዘላ ኣነ ካህን እዩ እግዚኣብሔር ኢልኩም ትኣምኑ? ኣብ ተራ፣ ኣብ ኣርእስቲ፣ ኣብ ኦፊስነት ኣይኮና ንዛረብ ዘለና ሕጂ። ኣብታ መንፈሳዊ ትርጉማ ኢና ንዛረብ ዘለና። ስለዚ ውክልና የመልክት። ካልእ ድማ ኣብ ካልኣይ ዜና ምዕራፍ 7 ቁጽሪ 14 ከዓ፣ "እዚ ብስመይ እተሰምየ ህዝበይ ከዓ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዐ፣ ሓጢኣቶም ከዓ ይቕረ ክብለሎም፣ ምድሮም እውን ክፍውሰሎም እየ።" እግዚኣብሔር ዝዛረብ ዘሎ ብዛዕባ ካልኦት ሰባት፣ እቶም ዝፍወሱ መን እዮም? ካልኦት ሰባት ይዛረብ ዘሎ፣ ሓቂ ዶ? ምድሮም ድማ ክፍውሰሎም ኢሉ ብዛዕባ ካልእ ይዛረብ ኣሎ። እታ መልእኽቲ ግን ናብ መን ይዛረብ ዘሎ? ናብ ህዝቢ ኣምላኽ። በቶም ህዝቢ ኣምላኽ ክዛረብ ከሎ ኸ እንታይ ይብሎም ኣሎ? "እዚ ብስመይ እተሰምየ ህዝበይሲ ነቲኦም ምስኦም ሓዊሰ ከምዚ ክገብረሎም እየ።" ኣስተውዕሉላ ሕጂ። ንክርስቲያን እዩ፣ ብቋንቋ ሓድሽ ኪዳን ሲ ንመን ይዛረብ ዘሎ ማለት እዩ? ንክርስቲያን፣ ነቲ ብደም የሱስ ክርስቶስ ዝደሓነ ህዝቢ እንታይ ይብሎ ኣሎ? "ብስመይ እተሰምየ ህዝበይሲ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም እየ፣ ምድሮም እውን ክፍውሰሎም እየ።" ስለዚ ከባድ ጥቕሲ ኣሕዋተይ፣ እንድሕር ብስም እግዚኣብሔር ተጸዊዕካ ካህን እግዚኣብሔር ኮንካ፣ እግዚኣብሔር ንዓኻሲ ኣብ ዓለም ከም ወኪል ይርእየካ ማለት እዩ። ንስኻትኩም ሞ ተነስሑ፣ ንስኻትኩም ሞ ገጸይ ድለዩ፣ ንስኻትኩም ኣብዛ ዓለም እዚኣ ጽድቂ ዘበለ ኣርእይዎ፣ ንስኻትኩም ኣብዛ ዓለም እዚኣ ፍትሕን ሓቅን ግቦን ገለመለን ዘይደሊ ፍትሕን ሓቅን ጥራሕ ዝመለለዩ ህዝቢ ምዃኑ፣ ንስኻትኩም ክፉእ ክትርእዩ ከለኹም ሲ ምስ ኩሉ ተጸናቢርኩም ሰብ ርእያ ኣቢሉ ሲ ኣመንቲ ድዮም ዘይኣመንቲ ምፍላይ ክሳዕ ጽጉሞ ትተሓዋወሱ ዘይኮነ ሲ ንዓኻትኩም ርኢ ሰብ እሞ ገጽ ኣምላኽ ከም ትደልዩ፣ ልክዕ ከምዚ ወርሒ ካብ ጸሓይ ኣንጸባሪቓ ንዓና ምሸት ክንሪኣ ከለና ናታ ጸሓይ ተምስል፣ ከምኡ እንድያ ሓቂ ወርሒ ትሪኣ ከለኻ ምሸት ብርሃን ዘለዋ እያ ተምስል። ተብርህ እያ ወርሒ ሓደ ሓደ ግዜ ሲ ኣብ በረኻ ክትከይድ ከለኻ ናታ ብርሃን ግን ኣይኮነን። ካብ መን እያ ተብርህ? ካብ ጸሓይ ኣንጸባሪቓ እያ ንዓና ብርሃን ትበና። ስለዚ እግዚኣብሔር ዝብሎ ንስኻትኩም እኮ ኣንጸባርቑ ገጸይ እሞ ድለዩ፣ ኣነ ብርሃን ስለ ዝኾንኩ ሲ ናባይ ምስ ረኣኹም ሲ እቲ ናተይ ብርሃን ብኣኹም ኣቢሉ ክወጽእ እዩ እሞ ሽዑ እንታይ ክገብረሎም እየ ነቶም ካልኦት? ሓጢኣቶም እቕረ ክብለሎም እየ። ክንደይ ግዜ ኢና ብዛዕባ ሃገርና፣ ብዛዕባ ከባቢና፣ ብዛዕባ ዘለናዮ ከተማ እግዚኣብሔር ጽቡቕ ነገር ክገብር ንጽሊ። ብዙሕ ግዜ ንጽሊ ኢና፣ ሓቂ? ሓደ ሓደ ግዜ ግን እታ ክህነት ትብል ሓላፍነት ከኣ ስለ ዘይትርድኣና፣ ስቕ ኢልና ሃለው ንብል። እፈርሕ ሓደ ሓደ ግዜ እግዚኣብሔር ስቕ ኢሉ ክርእየና ከሎ ሲ ይርእየና እሞ፣ "እወ፣ ንስኹም ናብዚ ትጽልዩ ኣለኹም፣ ግን ሓንቲ ካብተን ኩነታት ወይ ከዓ ቅድመ ኩነታት ድማ፣ ምፍዋስ ኣብ ምድሪ ትመጽእ ኸዓ" ይብል ይመስለኒ እግዚኣብሔር በዛ ቃል እዚኣ። "ንስኻትኩም እሞ ተነስሑ፣ ንስኻትኩም እሞ ኣንጸባርቑ፣ ንዓትኩም ገጸይ እሞ ድለዩ፣ ደሓር እዚ ምስ ኮነ ድማ ንምድሮም ክፍውሰሎም እየ፣ ሓጢኣቶም ከዓ ይቕረ ክብለሎም እየ።" ስለዚ ክህነት እዛ ጴጥሮስ ናይ መንግስቲ ክህነት ኢሉ ዝዛረበና ዘሎ፣ ንዓና ዲስክራይብ ክገብረና፣ ንዓና ማሕበር ኣምላኽ ክገልጻ ዝዛረባ ዘሎ ቃል እምበኣር ሓላፍነት ኣለና። ኣብ ምድሪ እንከለኻ ሲ ወኪል እግዚኣብሔር ኢኻ ማለት እዩ። ሓደ ሓደ ግዜ ክኸብደና ይኽእል እዩ ቃል ኣምላኽ ኣሕዋተይ፣ ወይ ክብድ ክብለና ከሎ ልቢ ሰብ ጎራሕ ኢሉ ቃል ኣምላኽ። ከምዚ ከም ገለ ጌርካ ሸተት ኣቢልካ ንኻልኦት ከም ትምልከቶም ጌርካ ናይ ምድፋእ ባህሪ ኣለዎ ሰብ። ኩሉ ሰብ ባህሪ እዩ። ተዘይተጠንቂቕካ ምጽእ ትብል እሞ እዚኣ ንበዓል ክስቶ እያ። እንድሕር ጥዕም ኢላ ኸዓ እንደገና ኸዓ ኖ እዚኣ ንዓይ እያ ናብ ካልኦት ከይደ የብለልካ። ንስኻ ከምዚ ጌርካ ውሽጢ ክትኣቱ ትደልያ ማለት እዩ። እዚኣ ግን ንኹሉ ኣማን እያ ትዛረብ ዘላ ኣሕዋተይ። ሎማዓንቲ ክንደይ ይስማዓኩም ኣብ ዓለም ወኪል እግዚኣብሔር ኣምላኽ ምዃንኩም? ምድሮም ክፍወሰሎም እየ ካብ በለ እግዚኣብሔር፣ ሓጢኣቶም ይቕረ ክብለሎም እየ ካብ በለ፣ ሓደ ሓደ ግዜ ነቶም ብሽሙ ዝተሰመዩ ህዝቢ እዩ ዝጽውዕ ማለት እዩ። ስለዚ ጴጥሮስ ንክህነት፣ ንመንግስቲ ክህነት እዩ ክብለና እንከሎ፣ ኣብዛ ዓለም እዚኣ ኸዓ ወኪል ናተይ ኢኹም እዩ ዝብል ዘሎ ማለት እዩ። ኣብ ዓለም ናይ እግዚኣብሔር ባህሪ ነርኢ። ክፉእ ክግበር እንከሎ፣ ኣብ ስልጣን ዘሎ ብዘየገድስ፣ ትሕቴኻ ዘሎ ብዘየገድስ፣ ጎንኻ ዘሎ ብዘየገድስ፣ ክፉእ እንድሕር ገይሩ ኣፍካ መሊእካ ትዛረብ ማለት እዩ። ዋላ በዓል ስልጣን ይኹን ግቦን ገለመለን ክደሊ እንከሎ፣ ዋላ ሞት ትምጻእ፣ እንታይ ምግባር ሓላፍነት ኣለካ? ክርስትያን እየ፣ ኣይህብን እየ። ከምዚ ተይበካ ከዓ መርገም እዩ ዝበካ ዘለዎ። ስለዚ ከም ክርስትያን ግቦ ክፍቅድ ስለ ዘይኮነ ኣይህብን እየ ትብል ኣለካ። ብኡ ከዓ እንታይ ኢኻ ትገብር ዘለኻ ማለት እዩ? ባህሪ ናይ የሱስ ክርስቶስ ኢኻ ተንጸባርቕ ማለት እዩ። ሰባት ሆ ኢሎም ነንሕዶም ክጠፍኡ እንከለዉ፣ ሓቂ፣ ፍትሒ ዶ፣ ጽድቂ ዶ ገለ መሲሎም ነንሕዶም ክትናቖቱ እንከለዉ፣ ንስኻ ሓላፍነት ኣለካ ማለት እዩ። ወኪል እግዚኣብሔር ስለ ዝኾንካ ኣብዛ ዓለም እዚኣ፣ ኖ፣ ኖ፣ እግዚኣብሔር ሓጢኣትና ክንንሳሕ፣ ነንሕድና ክንከባበር፣ እቲ ሃብታም ነቲ ድኻ ክረድኦ፣ እቲ ድኻ ድማ ክሰርሕ ክሳዕ እቲ ዝከኣሎ ሰሪሑ ክበልዕ ክፍትን፣ መጽሓፍ ቅዱስ ከምዚ ዝብለና፣ እዚ ጌጋ ኢልካ ክትዛረብሲ ክትክእል ኣሎካ ኣሕዋተየ። ኣብ ሕብረተሰብ ክርስትያናት ከምቲ ዝግብኦም ብዘይምዝራቦም ዝመጽእ ውድቀት ሓደ ሓደ ግዜ ሒደት ኣይኮነን ኣሕዋተየ። እዞም ንገይሽ ብዙሕ ርኢና ኣለና። ኣብ ዝተፈላለየ ሃገራት ገይሽ ከለኻ እዚ ሓጢኣት እዚ ከም ንቡር ተወሲዱ። ደየሕፍሮም መዓት ማዕርግ ዘለዎም ሰባት ኣብ ኤርፖርት፣ ወላ ሓንቲ ዘይገበርካ፣ ዝኾነ እታ ሽሙ ዘይብሉ ሲ፣ "Do you have something for me?" ሰብ እኮ ሪኦ ኣሎ። እንታይ ኣመልስና ኣሕዋተይ ኣብ ከምዚኣ? ምንም ደረትካ ታሽሙ እዩ። ፓስፖርትካ ቅኑዕ እዩ፣ ቪዛኻ ቅኑዕ እዩ፣ ወላ ሓንቲ ታሽሙ ዘሕፍረካ ነገር የለን። ኣብኣ ኢኻ ትፍተን። ኣብነት እየ ጠቕሰልኩም ዘለኹ። ኣፍካ መሊእካ ዲኻ ክትብል? ኖ፣ ስለምንታይ እሞ ክበካ? ኖ፣ ኖ ኢሉ ተፈራርሓካ፣ ፋይን፣ ድላይካ ክትገብር ትኽእል ኢኻ። ክርስትያን ስለ ዝኾንኩ ግን ሓጢኣት እዩ ግቦ ምሃብ፣ ስለዚ ኣይህበካን እየ። መባልሲ ሓደ ሓደ ግዜ ጥውይውይ ኢልና ነብለሉ። ሓቂ? ሓደ ሓደ ግዜ ኸዓ ክንከፍሎ ዝግብኣና ግብሪ እውን እንተኾነ፣ ሕልና እንዳነገረና እናኸሎ፣ ንኣምላኽ ኢለ ዝገብሮ፣ ንማንም ኢለ ኣይገብሮን እየ። ናበልካ ክንሓባብእ እንከለና፣ እታ ሽሙራ ኸዓ እግዚኣብሔር ድማ ካልእ ሕማቕ ምልክት ኢና ንኾኖ ዘለና ማለት እዩ። ሰብ ኣይጋግን እዩ፣ ኣይደክምን እዩ፣ ሓጢኣት ኣይገብርን እዩ ማለት ኣይኮንኩን። ሓደ ሓደ ግዜ ግን ኣሕዋተይ ትርሕቆ ክፉእ ኣሎ ማለተይ፣ ኖ፣ ኖ፣ እዚ ንዓይ ኣይኮነን ኢልካ ስቕ ኢልካ ትኸዶ እዋን ኣሎ። ሓደ ሓደ ግዜ ግን ነብስኻ ከተድሕን ጥራሕ ካብቲ ክፉእ ምርሓቕ ዘይኮነሲ፣ ነታ ክፉእ ድማ እንታይ? ኣፍካ መሊካ ምግታር ድማ ናይ ክርስትያን ባህሪ እያ። ስለዚ ካህን ምዃንሲ፣ ናይ መንግስቲ ክህነት፣ ሮያል ፕሪስት ምዃንሲ፣ እንታይ ማለት እያ? እዚኣ ሓላፍነት ከኣ ኣላታ ምስኣ ትኸይድ ማለት እዩ። ሱቕ ምባል ኣይኮነን። ንነብስኻ ጥራሕ ካብ ክፉእ ሓሊኻ፣ እዚኣ ኣይትኸውንያ፣ ኣባይ ካብዚ ክርሕቕ ኣለኒ ጥራሕ ዘይኮነሲ፣ ኣብቲ ክትርሕቆ ትደልዮ ዘለኻ ክፉእ ድማ ሰባት ክገብሩ እንድሕር ርኢኻ፣ ከም ናይ ኣምላኽ ባህሪ እንታይ ምግባር ማለት እዩ? ሽንጥኻ ገቲርካ ክትዛረብ የድልየካ። እና እዛ ንነብራ ዘለና ከተማ ብዙሕ ዝብለኩም ጽናሕኩ፣ ብዙሕ ዝረኣየላ ምዃን ንፈልጥና። መኪና ትሕዙ ሰባት ርኢኹም ኣለኹም ኣብ ጽርግያ፣ ብዝኾነ እንደይኮነን። ኣብ ንግዲ ዘለኹም ኣሕዋት ርኢኹም ኣለኹም። ብዝገበርካዮን ዘይገበርካዮን፣ ሓደ ሓደ ግዜ ክሳዕ ክንደይ እዮም ሰባት ተራቒቖምሉ፣ ብፊልድ ስለ ዝወጹ ስራሕ ክኸይድ ከሎ ሓደ ሓደ ግዜ ሲ እብለካ፣ መኪና እንዳኸድካ ከለኻ ማታቱ ትራፊክ ደው ኢሉ እንከሎ ሲ እንታይ ይገብሩ መስለኩም? ነታ ገንዘብ 20 ትኹን 100፣ 50፣ whatever ይዓጽፍዋ እሞ ኣብቲ ናይ እንታይ ዝበሃል፣ እቲ ማኒልያ ናይ ማዕጾ መኽፈቲ ኣብኣ ከምዚኣ ገይሩ ቆርቆረሉ እሞ ትራፊክ ምስ ረኣየ እቲ ኣውቲስታ ከምዚኣ ገይሩ ኣብኣ ቆርቆሮ ብለሉ እሞ ደሓር እታ መኪና ደው ትብል፣ ትራፊክ ወላ ሓንቲ ዘይብለካ ከፈራርሑ ሰብ መሊኣ ኮላ እታ መኪና። ጽግዕ ኢሉ መጺኡ ነዚኣ ልዕል ኣቢሉ እዚኣ ገብራ ድሓር ይኸይድ። ኣነ ሕጂ ይፈልጦ ነይረ፣ እታ ኣውቲስታ ናይ ስራሕና ማለት እዩ። ትሪኦ ኣለኻ እንታይ ይገብር ኣሎ ኢለኒ ሲ፣ ኣነ ፍጹም ርድእ ኣቢኒ። ለካ ተሰማሚዖም ሲ ከም ውሁብ ተወሲዱ ሲ፣ እታ ገንዘብ ኣብኣ ተቐርቂራስ ትራፊክ ኣፈሊጥዋ እታ ቦታ ምጽእ ኢሉ ብገጹ በዚ እንዳተዛረበ ካብታ ናይ ማኒልያ ናይታ ማዕጾ መትሓዚ ውስድ የብላ። ኣሕዋተይ፣ ከምኡ እንተትኾኑ፣ እንተትፍተኑ ንስኻትኩም እንታይ ምገበርኩም? ርግጸኛ እየ ኣብ ኣፍና ኩላትና ኖ ከምኡ ኣይግበርን ኢና ክንብል። ንኣብነት እየ ጠቕሰልኩም ዘለኹ፣ ብተደጋጋሚ ግዜ እንሪኦ ስለ ዝኾነ ማለት እዩ። ካልእ እውን ካብኡ ሓሊፉ ኣሕዋተይ፣ ኣብ ባህርያት ናይ ገንዘብ ናይ ግቦ ጥራሕ ዘይኮነ፣ ሓቂ ክትጥምዘዝ ክትርኢ እንከለኻ፣ ፖለቲከኛ ድዩ፣ በዓል ስልጣን ድዩ፣ ትራፊክ ድዩ፣ ፖሊስ ድዩ፣ ዝኾነ ይኹን ብዘየገድስ፣ ሓቂ ክጠዊ ክትሪኦ እንከለኻ፣ የስ፣ መራር እያ፣ ሳዕቤን ከኣ ትህልዋ ትኸውን። ግን ከም ቃል ኣምላኽ መሰረት እዩ ዝብለና ዘሎ፣ ኣፍካ መሊእካ፣ "ኖ፣ እዚኣ ቅንዕቲ ኣይኮነትን፣ ኣማኒ ስለ ዝኾንኩ፣ እዚኣ ክገብራ ሕልናይ ኣይተፍቅደለይን እያ" ክትብል ክትክእል ኣሎካ ማለት እዩ። ናይ መንግስቲ ክህነት ምዃን ማለት እንታይ ማለት እዩ? ሕጂ ንሓደ ዓብዪ ኣምላኽ ተንጸባርቕ ስለ ዘለኻ፣ ፌል ክትገብሮ ከለኻ ንነብስኻ ዘይኮንካ ትጎድእ ዘለኻ፣ ንመን እያ ትጎድእ ዘለኻ? እቲ ኣነ ዘምልኾ ኣምላኽሲ ሓደ ሓደ ግዜ ከኣስ፣ "ዋ፣ ኣሎ እንድዩ፣ መቸም እቕበሎ ኸውን እዩ" ኢኻ ትብሎም ዘለኻ። ስለዚ ነታ ወንጌል እንታይ እዮም ዝሕዙ ዘሎ ማለት እዩ። ሓሶት ክዛረብ ከሎ ዋላ በዓል ስልጣን ይኹን ሱቕ እንተኢልካ እንታይ ክትገብር ዘለኻ ማለት እዩ? ዋ፣ ኣምላኽሲ ሓደ ሓደ ግዜ እኮ እገብር ኸውን እዩ ከምኡ። ዋ፣ ሰብ ከተድሕን ምሕሳው ዶ ሓጢኣት ኮይኑ ኢልካ ኢኻ? ነታ ቃል ኣምላኽሲ ኣቅጥን ተብላ እሞ፣ ደሓር እቲ ሰብ ንዓኻ ዝርእየካ እንታይ ዝርኢ መስለኩም? ኣምላኾም እምበኣር ከምኡ እዩ ዝብል። እዚ ኩሉ እኩይ እምነት ኣብ ዓለም ተመስሪቱ ዘሎ ብኸመይ ተመስሪቱ ኣሕዋተይ? ዘሰክሕ ዓይነት እምነታት ኢና ኣብ ዓለም ንርኢ ዘለና። ስለዚ ወከልቲ ምዃንና ክንፈልጥ ይግብኣና። እዚ ብስመይ እተሰምየ ህዝበይ እዩ ዝብል ዘሎ። ንሕና ንውክሎ ንእግዚኣብሔር፣ ድሓር ኣነ እንታይ ክገብር እየ? ምድሮም ክፍውሰሎም እየ። ቃል ኣምላኽ ክኸብደና ይኽእል እዩ ሓደ ሓደ ግዜ። ከማይ እንድሕር ኮንኩም፣ እንታይ ዝብለና ረ ኣብ ጴጥሮስ ናይ መጀመርያ ቤተ ክርስቲያን መንፈስ ቅዱስ ተቐቢሎም ክሰብኩ ምስ ጀመሩ በዓል ጴጥሮስ እንታይ ኢሉ፣ ልቦም እንታይ ክትኾን እያ ትብል እታ ቃል? ስዒልኩም ኣለኹም? ቢኒ? ተወግኡ። ከባድ እያ እታ ቃል፣ ሓቂ? ቀላል ኣይኮነን እታ ምውጋእ። ከምዚ ሽኽት ደብለካ ካራ፣ ልክዕ ከምኡ ማለት እዩ። ዋላ ክትሰርሕ ከለኻ ንኣብነት ሓደ ሓደ ግዜ ወይ እሾኽ ጥራይ እግርኻ ክትከይድ ከለኻ ሲ በሊሕ ነገር ክወግኣካ ከሎ እንታይ ይስምዓካ? ሸቕ ኣብለካ፣ ሓቂ? ከምኣ እያ ተሰሚዓቶም። ስቕ ኢሎም እኸዱ፣ ደሓን ኣለና ብሉ ነይሮም ሲ፣ ደቂ ኣብርሃም እንዲና ኢሎም ምክሑ ነይሮም። ንሕና ደኣ ካብ ቤት መቕደስ ኣብኪርና ዘይንፈልጥ ብሎ ነይሮም ሲ፣ ጴጥሮስ ክዛረቦም ምስ ጀመረ፣ ንባዕሉ ከመይ ኢሉ ጴጥሮስ ከም ተለወጠ ንፈልጥ ኢና። ንየሱስ ክርስቶስ ከማን ሰለስተ ግዜ ዝኸሓደ፣ እኩይ ዝኾነ ሓጢኣት ዝገበረ፣ ቃል ኣምላኽ ሽኽት ኣቢሉ ልቡ ምስ ለወጦ ግን ሓያል ዝኾነ ቃል ተዛሪቡ። ከምኦም ሓደ ሓደ ግዜ ክወግኣና እንከሎ ቃል ኣምላኽ ተጢዕሙና ጽቡቕ እንታይ ኢና ንገብር? እግዚኣብሔር ሎማዓንቲ ዝተባህለት ቃል ንዓይ እያ። ሰብ ኣይፈለጦን ይኸውን፣ ኣነ ግን ዝሓሰብክዎን ዝገበርክዎን ዝበልክዎን ቃላት ኩለን ግን ክሳዕ ክንደይ ኣብ ቅድሜኻ ከም ካህን እግዚኣብሔር ሲ ክብላ ዘይግብኣኒ ክገብራ ዘይግብኣኒ እያ ትብል እሞ ናብ ንስሓ ትመጽእ። እግዚኣብሔር ድማ ከም ጴጥሮስ ህይወትካ ይሕድስ። ሓደ ሓደ ግዜ ኸዓ ውግእ ስለ ዘበለካ ትጸልኦ እሞ ፈርፊሩ ዝወግአ ነገር ፈርፊሩ ዘውጽእ ፍርፍር ኣበለካ እሞ ንዓ ስለ ዝጸላእካ፣ ኧረ ሓደ ሓደ ግዜስ ንሰባት ትጸልኦም፣ ቃል ኣምላኽ ንዘካፈሉኻ፣ ስለ ሼር ዝገበሩኻ፣ ንኣሕዋትካ፣ ኧረ ንቤተ ክርስቲያን ከማን ትጸልእ፣ ቤተ ክርስቲያን ብሓጢኣትካ ስለ ዝኸሰሰትካ። ስለዚ ወኪል ህዝቢ ምዃን ኣሕዋተይ፣ ወኪል ኣምላኽ ምዃን ቀሊል ኣይኮነን። ባህሪ እግዚኣብሔር ምግባር ማለት እዩ። ባህሪ እግዚኣብሔር ከተርኢ ድማ ሓደ ሓደ ግዜ ክወግኣካ እዩ እግዚኣብሔር ቃል ኣምላኽ ክስማዕ ከሎ። ክሳዕ ትጸልኦ ወረ፣ እዚ ንቡር እዩ። እንታይ ገይርዎም ደም የሱስ፣ ጳውሎስ፣ ጴጥሮስ ኩላቶም፣ ተናደዱ እሞ ብዛዕባኣቶም ይዛረቡ ከም ዘለዉ ቃል ፈሊጦም ሲ ብዳርባ እምኒ ክወግርዎ ፈተኑ። ከም ዝብል ጥቕሲ ይርኣና እንዲና ኣብ ሓድሽ ኪዳን። የሱስ እንታይ ገይሮም ክቐትልዎ ፈቲኖም? Nothing። ሓቂ ዝነግሮም ዘሎ፣ ንስኻትኩም ብደጊኹም ልቕሉቓት መቓብር፣ ውሽጥኹም ግን ሬሳን ሞትን ኢኹም መሊእኩም ኢሎም። ሓቂ እዩ፣ ንንስሓ እኮ ዝዕድሞም ዘሎ። እታ ናይ ንስሓ ዕድል ሲ ማዕረ እያ ነይራ ንኹሉ። ግን ክቕበሉ ስለ ዘይደለዩ፣ እታ ዝወግኣቶም ክተፍእዋ ስለ ዝደለዩ ግን፣ ኣብ ክንዲ ንሓቂ ምቕባል እንታይ መሪጾም? ነቲ ሓቂ ዝዛረብ ዘሎ ክቐትልዎ ተፈቲኖም። ስለዚ ንሕና ክሳዕ ከምኡ ንኸይድ ኢለ ኣይሓስብን፣ ግን ክንጥንቀቕ ይግባኣና። ቃል ኣምላኽ ክወግኣና ከሎ እግዚኣብሔር ከምኡ እዩ ዝብለና ዘሎ። ናይ ካልኦት ትልምኑ ኣለኹም፣ ብዛዕባ ሃገርኩም ትልምኑ ኣለኹም፣ ብዛዕባ ህዝብኹም ትልምኑ ኣለኹም። ጽቡቕ ክሰምዓኩም እየ ሓደ መዓልቲ፣ ምድሮም ክፍውሰሎም እየ። ግን እዚ ብስመይ ተሰምየ ህዝበይ ከኣ ቅድም እንታይ ክገብር ኣለዎ? ገጸይ እንተደለየ፣ ገጽ ኣምላኽ ርእዩ ከየንጸባረቐ ሱቕ ዝብል የለን። ሓቂ ዶ? ምስ የሱስ ውዒሉ የሱስ ከይጨነወ ዝወጽእ የለን። ገንቢ እንተለዎ ምስ የሱስ ውዒሉ ከይተሓጸበ ጨና ጨና ከይጨነወ ዝወጽእ የለን። ስለዚ ምስ የሱስ ክርስቶስ እንድሕር ተቐይርካ፣ ወኪል ህዝቢ እንድሕር ኮንካ፣ ናይ መንግስቲ ክህነት ምዃንካ እንድሕር ኣሚንካ ከም ቃል ኣምላኽ መሰረት እንታይ ክትገብር ማለት እዩ? ምኡዝ መኣዛ፣ ምኡዝ ሽታ ትሽትት፣ ሰብ ኩሉ ምስ ረኣየካ ድማ ከምኡ ትኾኑ ማለት እዩ። ሓንቲ ኣብነት ክነግረኩም፣ ሰሚዕኩም ትኾኑ። ሓደ ግዜ ኣብ ሓቂ ዝፈትዎ ቤተ ክርስቲያን እዩ። እቲ ሰብኣይ ድማ ብጣዕሚ ብዙሕ መጻሕፍቲ ጽሒፉ ኣሎ። ሓደ መዓልቲ ኢሉ ብዙሕ ሰብኽ ስለ ዝነበርኩ ሲ ኣብ እንታይ ብሓሽሽን እንታይ ዝበሃል ድሮጋ ገለመለ ዝመልኦ ከባቢ እዩ። ድራግ ገለመለ ዝመልኦ እዩ እቲ ከባቢ። ድሓር ናብኡ ናብታ ቤተ ክርስቲያን ዝመጹ ሰባት ሲ ከምኡ እዮም ኩሎም። ኧረ ሓደ ሓደ ግዜ ክምስክር እንከሎ ሲ ሓደ ሓደ ግዜ ኣብ ክልተ ሰለስተ ወርሒ መኪና ዝቕይረሉ ግዜ ነይሩ ኢሉ። መጹ እሞ እሱ እንዳሰበኸ እንከሎ ብቲ ኣፍ ደገ መኪና ሰይሮም ገለመለ ሰርቁ። ሓደ ሓደ ግዜ ተኸላ መኪና ወስድዋ። እግዚኣብሔር ኣብኣ ይጸውዕኒ ኢሉ ስለ ዝሓሰበ ግን ኣብታ ቦታ እቲኣ ኮይኑ ወንጌል ይሰብኽ ነይሩ። ሓደ ሓደ መዓልቲ ኢሉ ደኺሙ ነይሩ መስለኒ፣ ናይ ጸሎት ግዜ ነይሩ፣ እናጸለና ከለና ኢሉ ሓደ መንእሰይ መጺኡ ትኽ ኢሉ ከምዚ ኢልዎ። ድሓር እንዳቐረበ ምስ መጸ ሽታ ናይቲ ሰብሲ ክጸሮ ኣይከኣልኩን ኢሉ። ድሓር በቃ መቕረቢ ነበሮን ሽታ ኢሉ። ድሓር ከም ልማዱ ገንዘብ ይደሊ ኢሉ ስለ ዝሓሰብ ኣብቲ ከባቢ ብሓሽሽን ብገለን ዝተበላሸዉ ሰባት ስለ ዝነበሩ ገንዘብ ኣውፂኡ 5 ዶላር ቀሪቡ። ድሓር እሱ ስብከት ምህር ኣለዎ ኢለ ዝሓሰበ ሰብኽ እዩ ዘሎ። ክኸደሉ ንዑ ግን ኣውፂኡ እታ 5 ዶላር ስብከቱ እናቀየረ እንካ ኢልዎ ከምዚ ገይሩ። ድሓር እቲ ሰብኣይ መፂኡ ነታ ገንዘብ ከምዚ ገይሩ ድፍእ ኣቢሉ ኣብ ኢዱ። እንታይ ዲኻ ደሊኻ ኢልዎ። እቲ እዛ ጓል ክትዛረበሉ ዝጸንሐት I need him, who is he ኢልዎ። ቀቅድሚ እሱ ምእታው ንሱ ኣብ ጽርግያ ዝነብር ናይ ሽግረኛ ስለ ዝነበረ ክሸይን ኢሉ እቲ መንደቕ ናይ ቤተ ክርስቲያን እንዳሸነ እንከሎ ሓንቲ ጓል ክትምስክር ሰሚዑ። ኣብ ውሽጢ ሓንቲ ጓል ትምስክር ነይራ፣ እግዚኣብሔር ዝገበረለይ ኢላ፣ ካብ ሓጢኣት ኣውፂኡስ ሓድሽ ሰብ ገይሩኒ ገለ ኢላ ትምስክር ነይራ። ደሓር ምሻኑ ሓዲጉ ትኽ ኢሉ ውሽጢ ኣትዩ ቅርብ ኢልዎ ኣይደልን እቲ ገንዘብ ኢልዎ። ኩሉ ግዜ ገንዘብ ደልዩ ዝመጽእ መንእሰይ ኢኻ እቲ ጠምዩ ከሎ ናብኡ ክዳኑ ሓቁ እቲ ሰብኣይ ሽታ ሽንትን ሽጋራን ገለመለን ነብሱ ሲ በቃ መርኣይ ይብሉን ኢልዎ። ብኸምዚ ዝነብር ሰብ ገንዘብ ኣይተድልዮ ኣብታ ግዜ እቲኣ። ነታ ገንዘብ ድፍእ ኣቢሉ ግን፣ "I need፣ ብዛዕባ መን እያ ትዛረብ ጸኒሓ እታ ጓል? ብዛዕባ ንዑ ደሊ ኣለኹ" ኢልዎ። ድሓር ሓፊረ ኢሉ እቲ ሰባኻይ። ናይ ብሓቂ ሓፊረ ኢሉ፣ ነዚ ተጸዊዓ ነፍሰይሲ ካብዚ ከልኪልያ ነይረ ንሰባ ኢሉ፣ ሓቒፈ ስዒመ ኢሉ። ከምዛ ሽታ ናቱ ክሳይ ገይርኒ ከም ዝጸንሐ ኢሉ፣ በቃ ሰርሲርኒ ዝጸንሐ ሽታስ ኣብኣ በጺሓ ጠፊኣ፣ ሓቒፈ ስዒመዮ፣ ንብዓት ንንብዓት ኮይነ ኢሉ። እሱ ኸኣ ኣብ መንኮበይ ኮይኑ ኸኣ ይነብዕ ኢሉ። ኣነ ብዛዕባ ሓጢኣተይ ይነብዕ፣ ነዚ ሰብ እዚ ካብ ምድሓን ከልኪለዮ ነይረ ማለት እዩ። ሎማዓንቲ ኢለ እንሳሕ ኢሉ፣ ንሱ ድማ ኩሉ ጸገመይ ተወዲኡሲ፣ ነዞም ሰባት እዚኣቶም ሰላም ሂብዎም ዘሎስ፣ ኣብ መወዳእታስ ረኺበዮ ነዚ የሱስ ኢሉ ኸኣ ይነብዕ። ትኣምኑ ዲኹም? ከምዚ ኢሉ ዝወጸ ሰብ ሎሚ እንታይ ኣሎ? ፓስተር ናይ ሓንቲ ዓቢ ቤተ ክርስቲያን ኮይኑ ኣሎ ኣብ ኣሜሪካ። ሓደ ፓስተር ግቡኡ ስለ ዝገበረ፣ ስለ ዝተነስሐ፣ ኣብ ቅድሚ እግዚኣብሔር ከይሓፈረ ተነሲሑ። እግዚኣብሔር፣ ሓደ እስኻ ዝሃብካኒ ነብሲ ኣጥፊኤ ነይረ ሎማዓንቲ። ናትካ ከንጸባርቕ ዝግብኣኒ ነቶም ምሳይ ዘለዉ ጥራሕ ንዖም ዝሰብኽ ዘለኹ መሲልኒ፣ ቀሊዐ ኣውጽኤ ነይረ ብገንዘብ ኢሉ። ኣሕዋተይ፣ ክንደይ ግዜ ኢና ናይ እግዚኣብሔር ከምዚ ዓይነት ነጸብራቕ ብዘይምግባርና፣ ኣብ ኢድና ዝሃቡና ንኽድሕኑ እግዚኣብሔር ዘቐረቦም ሰባት እነጥፈሉ እዋን ሒደት ኣይኮነን። ስለዚ ወኪል እግዚኣብሔር ምዃን ማለት ናይ መንግስቲ ክህነት ዝብሎ ዘሎ ጳውሎስ እንታይ ማለት እያ? ናይ የሱስ ክርስቶስ ነጸብራቕ ምዃን። ኣምላኽ ብኸመይ ይመርሓካ ኣይትፈልጥን ኢኻ። ሓደ ሓደ ግዜ ኣብ ኣውቶቡስ ድዩ ዝገጥመካ ሰብ፣ ኣብ ኣውሮፕላን ድዩ ዝገጥመካ ሰብ፣ ኣብ መንገዲ ድዩ ዝገጥመካ ሰብ፣ ብዛዕባ የሱስ ክሰምዕ ዝደሊ ኣበይ ይገጥመካ ኣይትፈልጥን ኢኻ። ኣብታ ዘጋጠመትካ ግን ወኪል ናይ የሱስ ክርስቶስ ምዃን ከም ዝግብኣና እዩ ቃል ኣምላኽ ዝነግረና ዘሎ። ሳልሳይ ናይ መወዳእታ ናይ ካህን ስራሕ ከኣ ጴጥሮስ ናይ መንግስቲ ክህነት ኢኹም ንስኻትኩም፣ ሕሩይ ወለዶ ኢኹም ክብል እንከሎሲ እንታይ ይዛረብ ዘሎ? ናይ ምምላድ ሓላፍነት ድማ ኣለና ማለት እዩ። ብጌጋ ከይትርድዋ እዚኣ፣ ብዙሓት እምነታት ኣብ ሃገርና ኣለዉ። ንቅዱስ ሰብ እንተ ለሚንልካሲ፣ ንሱ ናብ መንግስቲ ኣምላኽ ከእትወካ ከም ዝኽእል። ኣረ ገሊኦም እምነታት እውን ኣይትሓዙለይ፣ ምስ ሞተ እውን ሰብሲ ንዑ ዝኾነ ጸሎትን ፍትሓት እንተ ጌርካሉስ ካብ ሓደ ቦታ ዘለዎስ ናብ ካልእ ክሰግር ከም ዝኽእል ዝብል ትምህርቲ ኣሎ። ብእውነት ምስ ሙሉእ ክብረት ክብሎ፣ እዚ ካብ ቃል ኣምላኽ ወጻኢ ዝኾነ ትምህርቲ እዩ። ሰብ ክሳዕ ሞት ዘሎ እዋን ናይ ምድሓን ናይ ንስሓ ግዜ ይወሃቦ። ምስ ሞተ ግን፣ ቃል ኣምላኽ እንታይ ኢልና? ፍርዲ እያ ዘላቶ። ሓንቲ ሞት ኣላ፣ ብድሕሪ እታ ሞት ድማ ፍርዲ ኣላ። ኣብ ሰማይ ምስ ከደ፣ ኣብ ሰማይ ናይ መነስሒ፣ ናይ መሰጋገሪ ቦታ ዝበሃል ናይ ቃል ኣምላኽ ትምህርቲ ኣይኮነን። እዚኣ ኣፍና መሊእና ክንዛረበላን ክንምህረላን ንሰባት ድማ ክንሕግዝ ይግብኣና። ግዜኦም ከየጥፍኡ፣ ድሕሪ ሞት እኮ ከምዚ ምስ ተገብረለይ፣ መዓት ነገር ምስ ተገብረለይሲ፣ ምስ ተጸለየለይ ክድሕን እየ ዝበሃል ትምህርቲ ከምዘየለ መጽሓፍ ቅዱስ ክንርኢ ይግብኣና። ስለዚ ምምላድ ክንብል እንከለናሲ፣ ኣብ ክንዲ ኣምላኽ ኮንካ ንሰብ ናብ ኣምላኽ ክምለሱ ምምዓድን ኣብ ክንዲ ካልኦት ኮንካ ኸኣ ናብ ኣምላኽ ምምላድን እዩ። ሰብ ኣብ ክንዲ ካልኦት ንኣምላኽ ዘማልድ ግን ካብ ሰባት ፍሉይ ነገር ሃልይዎ ዘይኮነሲ፣ ናይ መንግስቲ ክህነት ክኸውን ፈትዩ ኣብ ቃል ኣምላኽ ንየሱስ ክርስቶስ ከም መድሓኒ ተቐቢሉ ሓጢኣቱ ተነሲሑ ሓድሽ ሰብ ወይ ከዓ ወዲ ኣምላኽ ስለ ዝኾነ በዚ ምኽንያት እዚኣ ጥራሕ እዩ ናይ መንግስቲ ክህነት ኮይኑ ዘሎ ማለት እዩ። ስለዚ እታ ምምላድ ብጌጋ ከይትርድኣና ቃል ኣምላኽ ከምዚ ኢሉና ኣሎ። ኣብነት ክኾነኩም ናብ ብሉይ ኪዳን ክወስደኩም። ክንደይ ካባና እዛ ጸሎት እዚኣ ምስ ሙሴ ኮንኩም ምበልኩም? ሓቂ ተዛረቡ። ሙሴ ነቲ እንታይ ዝበሃል ነቲ ጽላት ክቕበል ናብ ከረን ምስ ደየበ ኣብኡ ቀንዩ ምስ ተመለሰ ኣሮን ሓዉ ዝመራሒኦም ንኹሎም ሰባት ናብ ጣዖት ቀይርዎም፣ ናብ ጣዖት ምምላኽ ቀይርዎም ጸኒሑ። ሓደ ጴጥሮስ ዝብለና ቃል ኣምላኽ ኣሰኪሕዎ ዝገብሮ ነበሩ። ሰብ ከመይ ገይሩ ኣብ ሒደት መዓልታት ከምዚ ገይሩ ንኣምላኽ ካብ ምምላኽ ናብ ካልእ ይቕየር ኢሉ በቃ ፍጊዕ ኢልዎ። ይረኣየካ ናይ ሙሴ ጓሂ ሕምትኽ ኢሉ። ኣረ ሓደ መዓልቲ እንታይ ዝብለና ቃል ኣምላኽ ነቲ እግዚኣብሔር ብኢዱ ዝጸሓፈሉ ጽላት እንታይ ገይርዎ ክሳዕ ዝሕምሽሾሲ ጓሂኡ ክሳዕ ክንድዚ ነይሩ። ድሓር ዝገበራ ነገር ግን ከምኡ እንድሕር ሓሪቖም ሰብሲ እንታይ እያ ትቐለካ? ክትጸልኦ ሓቂ ኣነ ምሳኹም ምንም ኣየድልየንን እዩ፣ ንስኹም ምስ ኣምላኽ ከተባእሱኒ ኢኹም፣ ገጽኩም ትርሓቕ ኢሉ ካብኣቶም ክርሓቕ መቐለለቶ ከም ሰብ። እንታይ ገይሩ ግን ፍቕሪ ስለ ተሰምዖ፣ ናይ ህዝቡ ሓልዮት ስለ ተሰምዖ እንታይ ኢሉ? ሙሴ ድማ ናብ እግዚኣብሔር ተመሊሱ፣ ኣየ እዚ ህዝቢ እዚ ዓብዪ ሓጢኣት ገበረ፣ ንኣታቶም ከኣ ኣማልኽቲ ወርቂ ገበረ። ሕጂ ሕሰብዎ፣ ክንደይ ካባኹም ርእስኹም ትስእዎ፣ ክንደይ ካባና ርእሰይ ሓዊስና እዛ ጸሎት እዚኣ ንጽሊ ፍቓደኛ ኢና። ሕጂ ድማ ሓጢኣቶም ይቕረ በለሎም፣ እንተዘይኮነስ ካብቲ ዝጸሓፍካዮ መጽሓፍካ ሓኸኸኒ፣ ንዓይ ሓኸኸኒ እሞ ንዖም ይቕረ ኢልካ ሓጢኣቶምሲ ናብ መንግስትኻ ምለሶም እያ ትብል ዘላ እታ ትርጉማ ማለት እዩ። ክንደይ ካባኹም ሎማዓንቲ ንዓይ ንገሃነም ሰንድወኒ እሞ እግዚኣብሔር ህዝቢ ኤርትራ ኩሉ ወንጌል ይብጽሓዮ ምበልኩ። ወይ ወንጌል ዘይበጽሐሎ ህዝቢ ጎረቤትካ ድዩ፣ መሳርሕትኻ ድዩ፣ ስድራኻ ድዩ፣ ዝኾነ ንስኻ ትበጽሖሲ እግዚኣብሔር ካብ ንኣነ ካብ ንዓቶም ተጥፍኦምሲ እንታይ ንዓይ ካብ መንግስቲ ኣምላኽ ሓኸኸኒ እሞ ኣነ ንገሃነም ንኹሉ ግዜ ይጥፋእ እዞም ህዝቢ እዚኣቶም ግና ይድሓኑ ኢልና ንጽሊ። ምምላድ ማለት እምበኣር ኣሕዋተይ ክሳዕ ከምዚ እዩ። ንስኻ ፍሉይ ጽድቂ ሃሊካ ዘይኮነ፣ ንስኻ ካብቲ ካልእ ህዝቢ ዝሓሸ ጽድቂ ሃሊካ ዘይኮነ፣ ወይ ከዓ ዝሓሸ ጻውዒት ሃሊካ ዘይኮነሲ፣ ናይ ብሓቂ ሰብ ንየሱስ ክርስቶስ እንተዘይፈሊጡ ዝጽበዮ ዘሎ ገሃነም ምዃኑ ክትፈልጥ። ኣብ ዓለም ብዙሕ ትምህርትታት ኣሎ። ኣምላኽ ኣዝዩ መሓሪ ስለ ዝኾነሲ፣ እዚ ገሃነም ዝበሃል ነገርሲ ክህብ ኣይክእልን እዩ። ስለዚ ክቕበለካ ኣይክእልን እየ። ገሃነም ሰባት ዘሕርር ኣምላኽሲ ክህሉ ኣይክእልን ኢሎም ሰባት ክከራኸሩ ሰሚዕኩም ዘለኹም? ገሃነም ዝበሃል ነገር የለን ዝብሉ ኣለዉ። ናይ ማንም ትምህርቲ ግን ኣይኮነትን፣ ናይ ቃል ኣምላኽ እያ። ዕድል ይበካ እግዚኣብሔር፣ መውጽኢ ይፈጥረልካ። ፈቲኻ ነታ መውጽኢ እንድሕር ዓጺኻያ ግን ዕጫኻ እንታይ እያ? ባዕልኻ ኢኻ ትመርጽ ዘለኻ፣ እግዚኣብሔር ኣይኮነን ንገሃነም ዝድርብየካ ዘሎ። ባዕልኻ ኢኻ መሪጽካ ትኣቲ ዘለኻ። እቲ ዝገርም ነገር ከኣ መጽሓፍ ቅዱስ ገሃነመ እሳት ንሰብ ከም ዘይተፈጥረ ንፈልጥ ኢና ኩላትና። ሓቂ ዶ? ስለዚ ሓቆም እዮም፣ መሓሪ እዩ ኣምላኽ። መሓሪ ስለ ዝኾነ ከኣ ንሰብ ክጋገ እዩ እሞ መቕጽዒ ክኾነ ኢሉ ገሃነም ኣይፈጠረን። ገሃነም ንመን እያ ተፈጢራ? ንሰይጣንን ንመንን? ንመላእኽቱን። ስለዚ ምስ ሰይጣን ክትከውን ተመሪጽካ ባዕልኻ ኢኻ ትመርጽ ዘለኻ፣ ምስቲ ንሰይጣን ዝግብኦ ስፍራ ድማ ትኸይድ። ስለዚ ምምላድ ማለት ኣሕዋተየ ክሳዕ ክንድዚ ይስምዓካ፣ ምስ ሰይጣን ኮይኑ ክጠፍእ ህዝበይ ኣይደልን እየ ትብል እሞ ተማልድ፣ ትቐትት። ሕቶ ክመጸና ይኽእል እዩ። ስለዚ ንሕና ስለ ዝለመና ጥራሕሲ ሰብሲ ክምለስ ይኽእል ማለት ድዩ? ዋ፣ እግዚኣብሔር ትጽልዮ፣ ትልምኖ፣ ኣብ እግሩ ትወድቆ። ሓጢኣቶም ይቕረ ኣይበለሎም እንዲ ንደቂ እስራኤል። እግዚኣብሔር ከ ተቖጢዕዎ ተወዲኡ ነይሩ። ሙሴ ግን ህይወቱ ምስ ሃበ፣ እግዚኣብሔር ንዓይ ካብ መጽሓፍ ህይወት ምሕኸኸኒ፣ ኣብታ ናተይ ቦታ ከኣ ነዞም ኩሎም ህዝቢ ይቕረ ኢልካሲ ናብ ገሃነም እተው ምስ በለ እግዚኣብሔር ሰሚዕዎ። ደሓን እምበኣር ሓንቲ ግዜ ናይ ንስሓ ዕድል ክቦም እየ ኢሉ ክቦም እንከሎ ንርኢ። ስለዚ ምምላድ ማለት ካብ መንግስቲ፣ ካብ ገሃነም ናብ ከምዚ ፍትሓት ገለመለ ዝበሃል ማለት እዩ። ካብ ገሃነም ኣውጺኻ ናብ መንግስቲ ኣምላኽ ምእታው ማለት ኣይኮነን። ምምላድ ማለት ሰብ ናይ ንስሓ ዕድል ክረክብ ምጽላይ ብዛዕባኡ ማለት እዩ። እቲ ናይ ንስሓ ዕድል ረኺቡ ኣብ ኣምላኽ ዝባላለስ ዘሎ ድማ መመሊሱ ናብ ኣምላኽ እንዳበርትዐ ምእንቲ ክኸይድ ምጽላይ ማለት እዩ። ሳሙኤል ሓደ መዓልቲ እንታይ ኢሉ? ኣነስ እታ ጽብቕትን ቅንዕትን መንገዲ እባ ደኣ ክምህረኩም እየ እምበር፣ ምእንታኹም ምልማን ብምሕዳገይ ንእግዚኣብሔር ምብዳልሲ ካባይ ይርሓቕ። ስለዚ ምእንቲ ህዝብኻ ዘይምልማንሲ እንታይ እዩ ዝብል ዘሎ ሳሙኤል? ሓጢኣት እዩ ማለት እዩ። ክንደይ ግዜ ብዛዕባ ህዝብኹም ትጽልዩ? ከም ቤተ ክርስቲያን ሰሙናዊ ጸሎት ከም ዘለና እፈልጥ። ቀትሪ እያ መስለኒ እታ ሰዓት፣ ኣነ ብስራሕ ስለ ዘይጥዕመኒ ኣይሳተፋን እየ። ቀትሪ ስለ ዝኾነት ማለት እዩ። ግን ጽቡቕ እዩ። እቲ ዝጥዕሞ ምሸት እውን ኣሎ። ኣብ ኣባይትና፣ ኣብ ዝተፈላለየ ቦታ ብዛዕባ ህዝቦም ዝጽልዩ ኣሕዋት እግዚኣብሔር ኣለዓዒልዎም ለይትን ቀትርን ዝጽልዩ ሰባት ኣለዉ። ሎማዓንቲ ክንደይ ካባኹም ኣምላኽ ካብ ተዛረበ መዘኻኸሪ ደልዩ ማለት እዩ። ኣብ 7:14 ካልኣይ ዜና ከም ዝረኣናያ፣ እዚ ብስመይ ተሰምየ ህዝበይ ንሱ ምስ ተዓረየ ሓጢኣቶም እቕረ ክብለሎም እንዳ ኢላ። ሓቀይ? ምድሮም ድማ ክፍወሰሎም እየ። ስለዚ እታ ምንሳሕ በየን እያ ትጅመር ማለት እዩ። እቶም ንርእሶም ናይ መንግስቲ ክህነት ወይ ከዓ ካህናት ኣምላኽ ኢሎም ዝሓረዩ ሰባት፣ ዝፈለጡ ሰባት ብኦም እያ ትጅመር። ሳሙኤል ከዓ ጽቡቅ ገይሩ ኣረዲእና። ብዛዕባ ህዝብኻ ዘይምጽላይሲ ሓጢኣት ምዃኑ ከዓ ይነግረና ኣሎ ማለት እዩ። ብፍላይ ካብ ቀዳማይ ጢሞቴዎስ ምዕራፍ 2 ካብ 1 ክሳብ 5 ጳውሎስ ንጢሞቴዎስ ክዛረቦ ከሎ፣ እዚኣ ኣዝያ ተገርም ጥቕሲ እያ። ኣብ ሓድሽ ኪዳን ተጻሕፈት እያ፣ ናይ ብሉይ ኪዳን ጥቕሲ ኣይኮነትን። እምበኣር ስለ ኩሉ ሰብ፣ ስለ ሓደ፣ ስለ ገለ ዘይኮነ፣ ስለ ኩሉ ሰብ፣ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህልላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ጳውሎስ ንጢሞቴዎስ ዝጽሕፈሉ ዘሎ እዩ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ኣየናይ ጽቡቕን ቅቡልን? ብዛዕባ ኩሉ ሰብ ወንጌል ምእንቲ ክፈልጥ ምጽላይሲ፣ እዝስ ግቡእን ቅቡልን እዩ ኢሉ። ዝገርም ነገር ከኣ ብዘይ ህውከት ምእንቲ ክንነብርሲ። ስለዚ እግዚኣብሔር መላእኽቱ ሰዲዱ ንኸተማ ይሕልዋ እዩ ማለት ድዩ? ክርስትያናት ክጽልዩ እንከለዉ ሴፍ ክትከውን እግዚኣብሔር የማናይ ኢዱን ጸጋማይ ኢዱንሲ ንኸተማ ክሕልዋ፣ ካብ ኩሉ ክፉእ ድማ ክሕልዋሲ፣ ርግኣት ዘለዎ ሰብ ዓሪፉ ክነብር፣ ዝትኹትኾካ ዘይብልካ ክትነብርሲ፣ ጸሎት እንድሕር ጌርካስ ከምኡ ክትረክብ ትኽእል ኢኻ ማለት ድዩ? ወረ ብሉይ ኪዳን ርኢናዮሲ ንኣምላኽ ዝፈርሑ ነበሩ ነገስታት፣ እግዚኣብሔር ድማ ብዘመኑ ኣብ ከባቢኡ እንታይ ሃቦ ብለና ብዙሕ ግዜ? ዕረፍቲ ሃቦ። ስለዚ ንኣምላኽ ብጽድቂ ዝመላለሱ ነገስታት ኣብ ብሉይ ኪዳን ከይተረፈሲ ኣምላኽ ድማ ብዘመኑ ዕረፍቲ ሃባ ውሽጡ ጥራሕ ዘይኮነስ ኣብ ከባቢ ዕረፍቲ ሃቦ። ብደገ መጺኡ ዝተዃትኾ ዘይብሉ ኩሉ ግዜሲ ሰብ ብማዕዶ ዝፈርሓ ከተማ፣ ጸላእቱ ብማዕዶ መጺኦም ክፉእ ክገብሩ ከለውስ ዝፈርሕዋ፣ ኣብዛ ከተማ እዚኣ ገለ ኣሎ ኢሎም ክሳብ ዝሓስቡ። እንታይ ማለት እዩ? ኣምላኽ እዩ ዘሎ፣ ካልእ ኣይኮነን። ስለዚ ከምኡ ምእንቲ ክንከውን እዩ ዝብል ዘሎ ጳውሎስ። ሰይጣን ምእንቲ ክፈርሓና፣ ዕግርግር ዘይብሉ፣ ወንጌል ድማ ብሰላም ህዝቢ ምእንቲ ክሰምዕ ክኽእልሲ፣ እንታይ ክንጽሊ ይግብኣና ኢሉ? ምእንቲ ኣብ ስልጣን ዘለዉ ኩላቶም ክንጽሊ ይግብኣና ኢሉ። ኣብ ኢሳያስ ምዕራፍ 62 ካብ 6 ክሳብ 7 ከኣ፣ "ወየሩሳሌም ኣብ ልዕሊ ቀጽርኺ ሓለውቲ ኣቑመ ኣለኹ።" ሰቡ፣ የሩሳሌም ከተማ ኣምላኽ ትበሃል፣ ምልክት ናይ ንግስነት እግዚኣብሔር ኣብ ህዝቡ እያ ነይራ። ከተማ የሩሳሌም ክትበሃል ከላ። ስለዚ ሲ እንታይ ኢሉ? ኣብ ልዕሊ ቀጽርኺ ሓለውቲ ኣቂመ ኣለኹ፣ ለይትን መዓልትን ከቶ ስቕ ኣይክብሉን እዮም እሞ፣ ኣቱም ንእግዚኣብሔር እተዘክርዎ ኣይትዕረፉ። ንየሩሳሌም ክሳዕ ዘጽንዓ፣ ኣብ ምድሪ እውን መመስገኒ ክሳዕ ዝገብራ ኣይትዕርፍዎ። እንታይ ግበሩ? ኣዘክርዎ፣ ኣይትዕርፍዎ። እግዚኣብሔር መዘከር ይደሊ ድዩ? ይደልዋ። ከም ቃል ኢና ንወስዶ፣ ሓቂ? እንታይ ማለት ኣይንፈልጥን። ሓንቲ ግን እግዚኣብሔር ካብቶም ናይ መንግስቲ ክህነት ዝበሃሉ ሰባት፣ ንእግዚኣብሔር ዝፈርሑ ሰባት፣ ብሽም የሱስ ክርስቶስ ዝኣምኑ ሰባት ኩላቶም፣ እንታይ ክገብሩ ከም ዘለዎም ቃል ኣምላኽ ነግረና። ንኣምላኽ ክዝምኑ ከም ዝግብኦም፣ ብዛዕባ ህዝቦም ክጽልዩ ከም ዘለዎም፣ ብፍላይ ኣብ ሓላፍነት ኣብ ስልጣን ንዘለዉ ሰባት ክጽልዩ ከም ዝግብኦም። እታ ተሐጉሰኒ ነገር ኣብዛ ጥቕሲ እያ እንድሕር ርኢኹማ፣ እታ ቅድም ኣቢላ ዘንበብናያ፣ በምልኾ ምርዛንን ሃዲእና ብዘይ ህይወት ምእንቲ ክንነብርሲ። ኣብ ፖለቲካ ይኣቱን እየ፣ ብዙሕ ግዜ ሰሚዕኩምኒ ኣለኹም። ምስ ፖለቲካ ገለ ዘእትወኒ ስራሕ እንተኾይኑ ድማ ንኣምላኸይ ከገልግል፣ ወንጌል ክሰብኽ ስለ ዝመርጽ፣ ንኣምላኸይ፣ ንኣገልግሎተይን ንመንፈሳዊ ነገርን ዝጥዕመኒ ስራሕ እየ ዝመርጽ ኩሉ ግዜ። ምስ ወንጌል፣ ምስ ኣገልግሎት፣ ምስ ህይወተይ ዘይተሰማማዕ ተኾይና፣ ዋላ ስለምንታይ ሚልዮነር ዘይትገብረኒ እታ ስራሕ እቲኣ ኣይፈቱን። ናተይ ምርጫ እዩ እዚ። ገሊኦም ድማ ምናልባሽ ኣብ ፖለቲካ ኣትዮም ኣብ ዓለም፣ ምናልባሽ ኣብ ሃገርና ብዙሕ ከምኡ ይረኣና ንኸውን። ኣብ ዝተፈላለየ ሃገራት ግን እምነትን ፖለቲካ ብዙሕ ክሕውስዎ ይርእዮም። ኣብኡ ኮንካሲ ብዙሕ ክዛረቡ ይርኢ። ኤረ ገሊኦም ድማ ጎንፂ ዝተሓወሰ ነገር ድማ ርኢና ኣለና። ብጌጋ ኣይትረድኡኒ፣ ከም ኣገልጋሊ ኣምላኽ፣ ከም ቃል ኣምላኽ እየ ዝዛረብ ዘለኹ። ጳውሎስ ብህድኣትን ብርዝነት ክንነብር ከለና ክብል ከሎሲ ናይ ክርስትያን ባህሪ እንታይ ማለት እዩ? ኣብ ቅድሚ እግዚኣብሔር ከዘክሮ። ኣምላኽ ንስኻ ጥራሕ ኢኻ ንኸተማ ትሕሉ። እግዚኣብሔር ንስኻ ጥራሕ ኢኻ መላእኽትኻ ምስ ሰደድካሲ ካብ ኩሉ ምጽባኣት እትሕልሞ ኣምላኽ ናባኻ ቀረብ ኣለኹ ኢልካሲ እግዚኣብሔር፣ ክኸብር ምእንቲ ኣብታ ከተማ፣ ኣብታ ሃገርሲ ናይ ክርስትያን ዕዮ ኣሕዋተይ እዚ እዩ። ሎሚ ብገለ መንገዲ ፍትሒ በሎ፣ ገለ በሎ፣ ገለ በሎ፣ ብገለ ነገር ጉሂና ሓሪቕና ሎምሲ ምሶም ዓለማውያን ኮይና ገለ እንተገበርና ኣሕዋተይስ ጽባሕ ንጎ ሰላም መጺኡ ወንጌል ክሰብሕ ምስ ከድካሲ፣ ንስኻ ጽባሕ ትማሊ ዶ ኣይኮንካን እምኒ ትስንድወለይ ነበርካ ክብለካ ከሎ ሓደ ዓለማዊሲ እንታይ ይስማዓካ? እዚኣ ናተይ እምነት እያ። እቶም ዘይትቕበሉኒ ናትኩም ምርጫ እያ። እዛ ግን ተፍርሓኒ። ኣብ ዓለም ብዙሕ እየ ዝርኢ። ኣብዛ ከተማ እዚኣ ብዙሕ ንሪኦ ኣለና ኣሕዋተይ። ኣብያተ ክርስቲያናት ምስ ዓለማውያን ምስ ገለ ተሓዋዊሶም ብዙሕ ነገር ካብዛ ሓዳሽ ቅዋም ዘምጽኡ እዋን ዓሰርተ ገለ መለ ዓመት፣ እዛ ዓመት እዛ ሃገር እዚኣ ብዙሕ መላለስ ስለ ዝነበርኩ ዝሓለፈ 20 ገለን ዓመት እየ ዝፈልጣ። ኣሕዋተይ ካበይ ናበይ ተለዊጦም ከም ዘለዉ ህዝቢ ንሪኦም ኣለና። ቤተ ክርስቲያንን ፖለቲካን ተሓዋዊሱ ኣመንቲ ኣብታ ናይ ፖለቲካ ነገር ምስ መጸት፣ መሰልና እዩ ዝብልዎ ነገር ብሓይልን ብጎንጽን ብሰላማዊ ሰልፊ ብገለበለ ክናቆቱ ትሪኦም። ሰንበት መጺኦም ከኣ መጽሓፍ ቅዱስ ክሰብኩ ትሪኦም። ኣብ መጽሓፍ ቅዱስ ከምኣ ዝብል ትምህርቲ የላና፣ ናይ ተሓዝለይ። ብህድኣትን ብርዝነትን ምእንቲ ክንነብርሲ እንታይ ግበሩ? ንኣምላኽ ኣዘክርዎ፣ ኣይትረስዕዎ ንኣምላኽ። ጸልዩ ኩሉ ግዜ። ጽባሕ ንግሆ ከይትሓፍር ምእንቲ፣ ሎሚ እምኒ ሰንዲኻ ኣሎ፣ ጽባሕ ንግሆ ናይ ወንጌል ዕድል ምስ ረኸብካ፣ የሱስ መድሓኒ እዩ ክትብሎ ከለኻ፣ ትማሊ እንዶ እምኒ መድሓኒት እያ ትብለኒ ነበርካ ክብለካ እየ። ትማሊ እንዶ ታቤላ መድሓኒት እያ ትብለኒ ነበርካ። ሃውካ ማይኒት ወንጌል ክሰምዓካ። ትማሊ ትሃርመኒ ነርካ፣ ሕጂ ወንጌል ትብለላ ኣይኒት እያ፣ ናይ መን ኢኻ ሳ? መንነትካ መን እዩ ክብለካ እዩ። ስለዚ ኣሕዋተይ ብጌጋ ኣይትረዱኒ፣ ካብ ውሽጢ ልበይ እየ ዝብለኩም ዘለኹ። ክርስትያን ሎሚ መንነቱ ዝፈልጠሉ ዘመን እዩ። ኣይትንጸናበር ምስትን ምስትን። ምስትን ምስትን የብልናን። ኣብ ሰማይ ዘላ መንግስቲ ንዓ ንሰብኽ። ኣብ ዓለም ድማ ንየሱስ ክርስቶስ መድሓኒ ናይ ዓለም ድማ የሱስ ክርስቶስ በይኑ እዩ፣ መዳርብቲ የብሉን። ሓደ የሱስ ንኣምን፣ ምእንትኡ ንነብር፣ ምእንቱ ድማ ንመውት። ኣብ ንኸዶ ዘበለ ኩሉ ድማ ኣብ ብዙሕ ነገር ክንኣቱ፣ ኣብ ስራሕ ክንኣቱ፣ ክንነግድ፣ ክንመሃር፣ ዋላ ኣምላኽ ጸዊዕና ድማ ገሌኹም ድማ ዋላ ኣብ ናይ ፖለቲካ ስራሕ እንተኣተኹም፣ ኩላ ግን እንታይ ንምግባር? የሱስ ክርስቶስ ኣብ ዓለም መንግስቱ ምእንቲ ክሰፍሕ ኣሕዋተይ። ምስዚኣ ትጻባእ ገለ ነገር እንተመጸት ግን፣ ምስ ወንጌል የሱስ ክርስቶስ ገለ ዝጻባእ እንተመጸ ግን ክንፈርሕ ይግብኣና። ወንጌል የሱስ ክርስቶስ ተዘባሪቑ ምእንቲ ኣብ ኣእምሮ ህዝብና ከይኣቱ ክንጥንቀቕ ይግብኣና። ጳውሎስ እንታይ፣ እግዚኣብሔር እንታይ ዝብሎም ዘሎ? ኣብ ልዕሌኺስ ኢየሩሳሌም እንታይ ኣቒመ ኣለኹ? ሓለውቲ ኣቒመ ኣለኹ። እንታይ ዝገብሩ እዮም ንሳቶም? መርገጾም ዘይፈልጡ፣ መንነቶም ዘይፈልጡ፣ ምስ ኩሉ ሆም ዝበለ ዝተሓወሱ ዘይኮነስ፣ ምስ መን እንታይ ዝገብሩ እዮም? ንየሩሳሌም ክሳዕ ዘጽንዓ፣ ኣብ ምድሪ እውን መመስገኒ ክሳዕ ዝገብራ፣ እንታይ ትገብሮ? ኣይትዕርፎ። ሓደ ግዜ ኢሉ ኣብ ሓደ መጽሓፍ ከንብብ ከለኹሲ፣ ኣብ ዓዲ እንግሊዝ ኮይኖም፣ ዝኾኑ ደቂ ካልእ ሃገር ክርስትያን እዮም፣ ክርስትያናት እዮም፣ ነዊሕ ዓመት ይጽልዩ ነይሮም። ብጣዕሚ ሕማቕ ነገር ነይሩ ኣብቲ ሃገሮም። ክርስትያናት ይስደዱ፣ ብዙሕ ክፉእ ነገር የጋጥም ነይሩ ኢሎም። ዝሓዞም ሰባት እዚኣቶም ግን ሰብ ኣይፈልጦምን፣ ኣብ ካልእ ሃገር እዮም፣ ኣብ ኣውሮጳ እዮም ዘለዉ። ብዛዕባ ሃገሮም ድማ፣ ውቅያኖሳት ሰንጢቓ ነዊሕ ዘላ ድማ ሃገሮም ድማ ኣምሪሮም ይጽልዩ ነይሮም። ሓደ መዓልቲ ግን መንፈስ ኣምላኽ ኣዘኻኺርዎም። ሓደ ዝኾነ ሓደገኛ ነገር ናብቲ ሃገር ይመጽእ ስለ ዝነበረ፣ ናብ ህውከትን ናብ ገለን ተምርሕ ከም ነበረት፣ መንፈስ ኣምላኽ ብኸምኡ ስለ ዘዘኻኸሮምሲ ኩሎም ተነጋጊሮም፣ መንፈስ ኣምላኽ ከም ዝብለሎም እስከ ንጽሊ ተባሂሎም ለይቲ ብምልእታ ንጸሎት ሓዲሮም ኢሉ እቲ ጸሓፋይ። ድሓር ብዙሕ ኣበርቲዖም ክጽልዩ ምስ ሓደሩሲ፣ ሽዓ ንምሸታስ ኣብታ ሃገር ኣብቲ መንግስቲ ዝኾነ ሓደ ለውጢ መጺኡስ ካብቲ ተሓሲብዋ ነበረሲ ካብ ዕግርግርን ብሓንሳብ ሃዲኣ ሰብ ኩሉሲ ናብ ንቡር ናብርኡ ኣታሽሙ ተመሊሱ ኢሉስ ሓደ ሰብ ክምስክር ኣለኹ ብሓደ መጽሓፍ ተጻሒፉ። ክርስትያን ክሳዕ ክንድዚ ሓይሊ ከም ዘለዎ ዶ ትፈልጡ ኣሕዋተይ? ስለዚ ሎማዓንቲ ምምላድ ብዛዕባ ህዝብና ክንርስዕ ኣይግብኣናን። ኩሉ ግዜ ኣብ ዝኣተና ኣቲና ወንጌልና ምስ ዝኾነ ነገራት ከይነጸናበርና መድሓኒ የሱስ ክርስቶስ እዩ። እታ መንገዲ ድማ ሓንቲ እያ። ብዘይ የሱስ ክርስቶስ ናብ ኣምላኽ ክመጽእ ዝኽእል የለን። ኣብ ዓለም ኩሉ ነገር ጥዕዩ፣ መንገዲ የሱስ ክርስቶስ እንድሕር ዘይጥዕያ፣ ንየሱስ ክርስቶስ ሰብ ተዘይተቐቢሉ፣ ምድሓን፣ መንግስተ ሰማይ ዝበሃል የለን። እዚኣ ክትከውን ጥራሕ ስብከትና ምጽንባር ዘይብላ፣ እዚኣ እዩ እግዚኣብሔር ዝደልየና። ስለዚ ቀልጣቱ ሎማዓንቲ ብዛዕባ ህዝብኹም፣ ብዛዕባ ጎረቤትኩም፣ ብዛዕባ ዓርክኹም፣ ብዛዕባ ካልእ ሰብ ክትጽልዩ ቀልጣቱ ሎማዓንቲ። ካልኣይ ዜና መዋእል ምዕራፍ 7:14 ርኢና ኢና። እዚ ብስመይ እንተሰመየ ህዝበይ ትሕት ተበለ መን እዩ ዝፍወስ? ምድሮም ክፍወሰሎም። እታ ምድሪ ድማ ኩሉ ሰብ ዘለዋ እያ። ድሕሪ ኩሉ ሃልይዋሲ እቶም ሒደት ብምጽላዮም፣ ሃገር ብምልእታ ትፍወስ። ኣብ መወዳእታ እዚኣ ቃል እዚኣ ክንብሞ ብኣ ክንውዲ ኢና። ጳውሎስ ከይተረፈ ንዘይኣመንቲ ጥራሕ ንምድሓን ጥራሕ ኣብ ምድሓን ዘይኣመንቲ ጥራሕ ዘይኮንና ንጽልሲ፣ ኣሕዋተይ፣ ኣማኒ ሓላፍነት ኣለዎ ብዛዕባ ቤተ ክርስቲያን፣ ብዛዕባ ንሓድሕዱ ኩሉ ግዜ ክጽሊ። ጳውሎስ ኣብ ክርስትና ዘምጽኦ ጽልዋ ክንደይ ምዃኑ ኣጸቢቕና ንፈልጥ ኢና። ዳርጋ መብዛሕትኡ ዶክትሪና ናይ ክርስትያናት ጳውሎስ ብዝመሃሮ ትምህርቲ እዩ። ኣብኡ ዘለኒ ፍቕርን ኣኽብሮትን ክነግረኩም ኣይክእልን። መልእኽትታት ናይ ጳውሎስ ኣንቢብካ ዘይትጸግቦ እዩ። ሓንቲ ክተኺላትካ ዋላ ናይ ዶክትሪን ነገር ኣብ ካልእ ከይከድካ ኣብታ ናቱ ትምህርቲ ኢኻ ትረኽባ። ሓቂ ዶ? ድሓር ኣብ ምዕራፍ 2 ኤፌሶን ይመስለኒ ክዛረብ ከሎ እንታይ ኢሉ? ኣብ ፍልጠት ክርስቶስ ዘሎኒ ዓሚቕ ፍልጠት ሲ ክትርድእዎ ይኾነልኩም ኢሉ። ጃህራ ኣይኮነን እኮ። ንየሱስ ክርስቶስ ከምኡ ገይሩ ዘፈለጣ ሲ ካብ ኩሎም ኣገልገልቲ መጽሓፍ ቅዱስ ዘለዉ ኣይረኣናን። ጴጥሮስ ሓደ መዓልቲ ክምስክር ከሎ ኣብ ካልኣይ ጴጥሮስ ይመስለኒ ምዕራፍ 3 ብዛዕባ ናይ ጴጥሮስ፣ ናይ ጳውሎስ መልእኽቲ ክዛረብ ከሎ እንታይ ኢሉ? ንምርድኡ እንታይ ዝኾነ ኢሉ? ንምርድኡ እንታይ ዝኾነ? ጭንቂ። ጴጥሮስ ከይተረፈ ሕሰቦ። ምስ የሱስ እዚ ኩሉ እዋን ዘሕለፈ ግዜ ሲ ጳውሎስ የሱስ ክዛረቦ ከሎ ጭንቂ ዘይኮነ ሲ ጳውሎስ ዝባሃሮ ትምህርቲ ክሳዕ ጭንቂ ዝኾኖ። ሕሰቡ ኣሕዋተይ፣ እዚ ከምዚ ዝበለ ጳውሎስ፣ እዚ ከምዚ ዝበለ ምግላጽ ናይ ሰማያት ዘለዎ ጳውሎስ ኣብ ነፍሲ ወከፍ መልእኽቱ ክጽሕፍ ከሎ ነቶም ዝጽሕፈሎም ነበረ እንታይ ኢሉ ጽልየሎም፣ ሓቶም ነይሩ መስለኩም? ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለይኩም እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራብ ብኡ ክተብዕ ጸልዩለይ። እዚ ኩሉ ፍልጠት ኣለኒ ኢሉ ዝተመክሐ ጳውሎስ ነቶም መተዓይቱ ምስ የሱስ 3 ዓመት ዘሕለፉ ሰባት ከይተረፈ ጭንቂ ዝኾነ መልእኽቱ ኣዝዩ ዓሚቑ ዝኾነ ምስጢር። እረ ሓደ መዓልቲ ሲ ሰብ ክዛረቦ ዘይተፈቕደሉ ኣብ ሳልሳይ ሰማይ ርእየ ክሳዕ ዝብል ክዛረብ ካብ ኣፉ ሲ ካብ ምስጢርነቱ ዝተላዕለ፣ ካብ ዕምቆቱ ነቲ ጉዳይ ዝተላዕለ ሰብ ክዛረበሉ ዘይፍቀደሉ ነገር ርእየ ዝበለ ጳውሎስ ኩሉ ግዜ ናብ መን ይውከል ነይሩ? ኣብቶም ዝጽሕፈሎም ጸልዩለይ። እቲ ምስጢር ሲ ብትብዓት ክብሎ ክኽእል፣ ፈሪሐ ከንቀላውጦ ዘይኮነ፣ ሕውስውስ ኢለ ዳይሉት ክገብሮ ከቃጥኖ ዘይኮነ ሲ እቲ ኣምላኽ ክብላ ዝደልየኒ ከምታ ዘለታ ምዝራብ ክኽእል እንታይ ግበሩኒ? ጸልዩለይ። ስለዚ እንድሕር ግልብጥ ኣቢልና ፍልጠትን ዕምቆትን ናይ ፍልጠት ናይ ጳውሎስ ግልብጥ ኣቢልና በቲ ሓደ መዳይ እንድሕር ርኢናዮ ሲ እቶም ኩሎም ዘገልግሎም ነበሩ ህዝቢ ኣብ ፍልጠት ናቱ ሲ ተራ ነይርዎም ማለት እዩ። ሓቂ ዶ ዋላ ኣጋኒነ ኣቕርብ? ሓቂ እያ። ንነፍሲ ወከፍ ንሰብሮም እየ። እዛ ዘንበብኳ ኤፌሶን ምዕራፍ 6 ካብ 17 ክሳዕ 20 እያ። ኤፌሶን ብዛዕባ ቅድስና ትዛረብ ፍልይቲ መልእኽቲ ናይ ጳውሎስ እያ። ሕሰብ ኣሕዋተይ፣ እዚኦም ኩሎም ሲ ጸልዩለይ፣ ጸልዩለይ እናበለስ ሓላፍነት ሂቦም ነይሩ። ሓደ ግዜ ከይተፈለጠና ከም ገለ እንድሕር ድኽም ዝበለ ጌጋ ርኢና፣ እንተስ ኣብ ቤተ ክርስቲያን፣ እንተስ ኣብ ኣባይትና፣ እንተስ ኣብ ኣመንቲና ንብሎም ሰባት ክንዛረብ እያ ትቐለና፣ መልሓስና ፍትው ኣቢልና። ቃል ኣምላኽ ግን እንታይ ኢለና ዘሎ? ጳውሎስ ከይተረፎ እኳ እቲ ክብሎ ዘለኒ ብትብዓት ክዛረብ ሲ ጸልዩለይ። እንተ ዘይጸሊኹምለይ ሲ ምናልባሽ ተኽእሎ ኣሎ ኣነ ከም ገለ ገይረ ክፈርሕ እሞ፣ ስለዚ ከይፈርሕ ምእንቲ ሲ እቲ ወንጌል ናይ ኩላትና እዩ እሞ እንታይ ግበሩ? ምእንታይ ጸልዩ ኢሉ። ስለዚ ኣሕዋተይ ምምላድ ማለት ሲ ሓደ ብዛዕባ እቶም ዘይኣመኑ ናይ ንስሓ ዕድል ክረኽቡ ምጽላይ፣ እቶም ኣብ ጌጋ እምነት ዘለዉ እውን ንሕና ከምቲ ትፈልጥዎ ሃይማኖት ኣይንሰብኽን ናብዚኣ። ሓቂ ዶ ኣሕዋተይ? መራሕቲ ቤተክርስትያን ሃይማኖት ኣይንሰብኽን ኢና። የሱስ ክርስቶስ ኢና ንሰብኽ። ሰብ ምስ የሱስ ክርስቶስ እንታይ ዝገብር? የሱስ ክርስቶስ ምስ ተቐበለ ጥራሕ እዩ ምድሓን ኢልካ ነዚኣ እዮም ኣሕዋትና ዝመርሑና፣ ብኣ እዮም ንዓ ተማሂርና ኩላትና ሰዓብቶም ድማ ብኣ ኢና ንኸይድ። እዚ ሃይማኖት እዚ ቅኑዕ፣ እዚ ሃይማኖት ጌጋ ኢልና ኣይንፈልጥን ኣይንብልን ኢና ድማ መስለኒ። ስለዚ የሱስ ክርስቶስ ምምሃር ኣገዳሲ እዩ። ስለዚ ነፍሲ ወከፍ ዘገልግል ሰብሲ ኮፍ ኢሉ ዝሰምዕ ድማ ኩሉ እንታይ ክገብር እዩ ዝግብኦ ዝብለና ቃል ኣምላኽ? ክጽሊ ይግብኦ እዩ ማለት እዩ። ካብ ኮፍ ኢልኩም ትሰምዕዎ ሲ ተንበርኪኽኩም ብዛዕባ እቶም ደስምዑኹም ትጽልዩ ሰባት ኣየናይ ይበዝሕ? ተነስሑ ሕጂ ሓቂ ተዛረቡ። ጳውሎስ ከምኣ ኢልዎም፣ ብትብዓት ምእንቲ ክዛረብ ጸልዩለይ ኢሉ። ስለዚ ሓላፍነት እዩ ዝህቦም ዘሎ። ጽባሕ ንግሆ ኣብ ኤፌሶን ክምስክር ምስ ጀመርኩ እምኒ ገይሮም ወጊሮሞ፣ ትብዓት ኣይነበረን፣ ፈሪሑ ተራእዩ ጳውሎስ እንድሕር ሰሚዕኩም፣ ኣነ ጥራሕ ደይኮንኩ ዝውቀስ፣ እንኮላይ ንስኹም ኢኹም እሞ፣ ስለ ጽባሕ ብዛዕባይ ከይትሓምዩ ምእንትሲ ሎሚ እንታይ ግበሩ? ሓቢርና ንጸሊ ዝብላ ዘሎ። ብዛዕባ ቤተ ክርስቲያንኩም ክንደይ ካባኹም ትጽልዩ ሎማዓንቲ? ብዛዕባ እዞም ኣብ መድረኽ ዘገልግሉ ኣሕዋት ክንደይ ካባኹም ትጽልዩ? ብዛዕባ መዘምራን ክዝምሩ እንከለዉ ክንደይ ካባኹም ትጽልዩ ኩሉ ግዜ? ብዛ መሪሕነት ዘለዉ ሰብ ኣሕዋት ብፍላይ ቀሊል ነገር ኣይኮነን። ነዊሕ እዋን ኣብ መሪሕነት ገይረ። ንእሽተይ ቆልዓ ከለኹ መሪሕነት ስለ ዝኣተኹ ኣጸቢቓ ትርድኣኒ እያ። ጸሎት ጻድቕ፣ ጸሎት ማሕበር ንመራሕቲ ክንደይ ከም ትሕግዞም። ክንደይ ካባኻትኩም ነዞም መራሕትና ኣሕዋትና ትጽልዩ ግዜ ፈሊኹም ኣብ ገዛኹም ንዖም ሽሞም እናዘከርኩም? ክንደይ ካባኹም መዘምራን ኩሉ ግዜ ሓድሽ መዝሙር ልቦም ከፈልፍል? ምኽንያቱ ክዝምሩ ከለዉ ከመይ ገይሮም ኣብ ኣምልኾ ከም ዘእትዉና ንፈልጥ ኢና። ሓቂ ስማዕኩም ዶ ዋላስ ድምፂ ጥራሕ እዩ ዘዘምረኩም? ሓደ ሓደ ግዜ ኣምልኾ ክትኣትዉ ከለኹም ከማይ ተኾንኩም ገሊኡ መዝሙር ኣብ መንጎ ዋላ ክዝምሩ ጸኒሖም ሲ ኣብ መንጎ ሓንቲ መዝሙር ሽፍት ክገብሩ እንከለዉ ከም ገሊላ ኣብ ዓጽመይ ትኣትወኒ እዋናት ኣላ። ነብሰይ ምቁጽጻር ክሳዕ ደሰን ሓንቲ ዕረፍቲ ነገር ከም ገሊላ ሲ ገለ ትኣትወሉ እዋን ኣሎ። ዝጽልዩ ኣሕዋት ኣለዉ ብወገነይ፣ ሓቂ ንምዝራብ ጸሎት ክመርሑና ከለዉ ልበይ ዝኣትወኒ ኣሕዋት ኣለዉ። ካብ ካልኦት ፈላልየ ማለት እኮ ኣይኮነን። ሳምሃው እዞም ኣሕዋት እዚኣቶም ሲ ናይ ምቕታት መንፈስ ኣለዎም። ኣብ ቅድሚ እግዚኣብሔር ክቐርቡ እንከለዉ ሲ ጉትት ኣቢሎምኻስ ኩሉ ነገር ረሲዕካስ ኣብ ኣጸድ እግዚኣብሔር ክትቀርብ ዝሕግዙኻ ኣለዉ። ካልእ ድማ ሽም ደይብሎም፣ ማለት ሽም ደይብሎም ዘይኮነ ሰብ ዘይፈልጦም ኮፍ ክንብል ከለና ኣብዚኣ እንታይ እዮም ዘገልግሉ ኣብ መድረኽ ዝረኣዩ ኣገልግሎት ዘይብሎም ኣምላኽ ኣብ ሰማይ ኮይኑ ዝፈልጦም ድማ ኣገልገልቲ ድማ ኣብዚ ኣለዉ። ከም ዘለዉ ፈልጥ፣ ገሊኦም ብሽሞም ኣይፈልጦም ንኸውን። ሕቦ ለይቲ ከይደቀሱ ሓዲሮም እግዚኣብሔር እዛ ኣኼባ እዚኣ ሓደ እኳ መጺኡሲ ከይተርከሰ ከይጠልቀየ ብመንፈስ ኣምላኽ ከይተማሃረ ብወንጌል ምእንቲ ከይወጽእ ኢሎም ከኣ ዝድቅሱ ኣለዉ። ብዛዕባ እዚኦም ኩሎምሲ መን ይጽሊ? ስለዚ ኮፍ ምባል ጥራሕ ኣይኮነን። ናይ መንግስቲ ክህነት ምባል ምዃን ማለት ከምዚ ጴጥሮስ ዝብሎ ዘሎ ምምላድ ከኣ ኣላታ። ምምላድ ማለት ከኣ ኩሉ ግዜ ኢድካ ውጥ ምባል ዘይኮነሲ ብዛዕባ ሓድሕድካ ምጽላይ ሓላፍነት ኣላታ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራብ ብኡ ክተብዕ ጸልዩለይ። ብፍላይ ብወገነይ ክሪኣ ከለኹ ኣዝያ ትገርመኒ ካብዛ ጥቕሲ እዚኣ እንታይ ምዃና ትፈልጡ ዲኹም? ብትብዓት ክነግር ጥራሕ ዘይኮነሲ እንታይ ክወሃበኒ ኢሉ? ሰባኻይ ኮንካ ከቢድ መስዋእቲ ከፊልካ ተሰጒግካ ካብ ህዝብኻ ካብ ኣይሁድ እንደገና ኣብ ምድሪ ገላትያ ኬድካሲ ኣብ ምድሪ ዓረብ፣ ሶሪ፣ ኣብ ምድሪ ዓረብ ከይዱሲ ናይ ኣምላኽ ዝኾነ ምስጢር ጥራሕ ሰብ ክገልጾ ዘይክእል ፍሉይ ናይ ሰማይ ምስጢር ተማሂርካ መጺኻሲ ኣብ ቃል ኣምላኽ ዘለኒ ፍልጠት ክትርእይዎ ትኽእሉ ኢልካሲ ብኣምላኽ ተመኪሕካሲ ዝዛረቦ ምእንቲ ክፈልጥሲ ቃል ክወሃበኒ ጸልዩለይ ክብል ከሎስ ኣይገርመኩም ትሕትና ናይ ጳውሎስ? ብርኪ ክርስትያን ከመይ ከም ትኸፍል እዩ ዝነግሮም ዘሎ። ኣብቲ ኣነ ዘለኒ ፍልጠት ዘይኮንኩ ዝምካሕሲ እስኹም ምስ ጸለኹምለይ ግን ናብ ኤፌሶን ምስ ከድኩ ንኤፌሶን ዝኸውን፣ ግሪኻውያን ጽርኣውያን ምስ ረኣኹ ድማ ንጽርኣውያን ዝኸውን ቃል፣ ኣይሁድ ፍጹም ኢሎም ብትምሕክቲ ብገለ ፈሪሳውያን ክታሽሞ ገብሩ ከለዉ ድማ ንዖም ትኸውን ቃል፣ ኣብ ሓጢኣት ንዘለዉ ክሪኦም ከለዉ ድማ ንዖም ዝኸውን ቃልሲ፣ ኣነ ዓቕሚ ስለ ዘይብለይ ኣይነይቲ ኢለ ካብዚ ኩሉ ኣብዚ ዘሎሲ እዚኣ እያ ንዖም ኢለ ከውጽእ እውን ዓቕሚ ስለ ዘይብለይሲ ቃል ክወሃበኒ ምእንቲ እንታይ ግበርለይ? ጸልዩለይ። ስለዚ ሎሚ ቃል ተኣትዉ ኣሕዋተይ ምእንቲ ቤተክርስትያን ክጽልዩ ቅድም ቅድም ብዛዕባ መራሕቲ ቤተክርስትያን ምጽላይ እዚ ናይ ክርስትያን ሓላፍነት እዩ ኣሕዋተይ። ብርግኣት መንፈስ ቅዱስ ክሰምዑ ኩሉ ግዜ እግዚኣብሔር ንህዝብኻ እንታይ እዩ ዝኸውን ኢሎም ክሓስቡ እንከለዉ ኣምላኽ ድማ ንህዝበይ ዘድልየንስ እዚ እዩ ምእንቲ ክብሎም ክኽእል ኩሉ ግዜ ሕቖ ኣገልገልቲ ምዃን ሕቖ መራሕቲ ቤተክርስትያን ምዃን ኣሕዋተይ እዚኣ ዓባይ ሓላፍነት እያ። ቤተክርስትያን ጸኒዓ ብሓድነት ብቅድስና ንኣምላኽ ዝፈርሕ ህይወት ንክርስቶስ ዝበቅዕ ህይወት ብዓብዩ ድማ መንፈስ እግዚኣብሔር እንትጸባረቕ ቤተክርስትያን ኮይና ክትከይድ መራሕቲ ዓቢ ተራ ኣለዎም። እዚኣ ኩሉ ግዜ ንፈልጣ ኢና ትበሃል እያ ኩሉ ግዜ። ግን ብዛዕባ መራሕትኻ ምጽላይ ግን እዚኣ ቀላል ኣይኮነትን። ናተይ ቃል ኣይኮነትን። ምምላድ ናይ ክህነት እግዚኣብሔር ዘለዎ ሰብ ተራ ኢልና ምምላድ ድማ ካብ መራሕቲ ቤተክርስትያን ጅምር፣ ማለት ምእመናን ንመራሕቲ ቤተክርስትያን ይጽልዩ። ካብኡ ሓሊፍካ ድማ ኣብ ዝተፈላለየ ኣገልግሎት ንዘለዉ ኣሕዋት ምእንቲ ቃል ክወሃቦም፣ መንፈስ ክወሃቦም ከገልግሉ ከለዉ ብዛዕባቶም ምጽላይ፣ ውርድ ኢልካ እንደገና ከኣ ብዛዕባ ነንሕድካ እግዚኣብሔር ሎማዓንቲ ከምዚ ሓፍትና ጽላል ዓንተይ ተጸልየና ነበረት። ዝኣተዎ ዘበለ ኩሉሲ ተማሂሩ ጽባሕ ንግሆ ንፍርዲ ምእንቲ ከይኮነሲ ዝሰማዕናዮ ዘበለ ኩሉሲ ሓደ ነገር ምእንቲ ከሰጋግረና ኢልካ ብዛዕባ ነንሕድካ ምጽላይ። ካብኡ ሓሊፉ ድማ ብዛዕባ ቤተሰብካ፣ ብዛዕባ ደቅኻ፣ ብዛዕባ በዓልቲ ቤትካ ወይ ከኣ ብዛዕባ በዓልቲ ቤትኪ ድማ ምጽላይ ኩሉ ግዜ ናይ ካህን ስራሕ እዩ ማለት እዩ። ስለዚ እዛ ትምህርትና ምንታይ ጀሚርናያ? ኩሉ ክርስትያን ኣብ ሓድሽ ኪዳንሲ ካህን እዩ። ካህን እንድሕር ኮይኑ ከኣ ስቕ ኢሉ ለጢፍዋ ዝኸድ ዘይኮነስ ሓላፍነት ኣላቶ። እተን ሰለስተ ሓላፍነት ከኣ ሓደ ኩሉ ግዜ ለይትን ቀትርን ብመለኮታዊ ሕርየት ዝተዋህበቶ ክህነት ምዃና፣ ካልኣይቲ ድማ ውክልና ከም ዘለዎ፣ ኣብ ክንዲ ህዝቢ ኾንካ ሙቐታት ምጽላይ፣ ኣብ ክንዲ ዘይኣማኒ ህዝቢ ዘሎ፣ ኣብ ክንዲ ኣብ ስልጣን ኣብ ፖለቲካ መሪሕነት ዘሎ ምጽላይ፣ ስቕ ኢልካ ምሕማይ ምዝራብ ጥራሕ ዘይኮነስ ካብ ኣምላኽ እዩ መፍትሒ ኢልካ ምጽላይ፣ ምምላድ ድማ ሓላፍነቱ ምዃኑ፣ ምእንቲ ህዝብኻ፣ ምእንቲ ምእመናን፣ ምእንቲ መራሕቲ ቤተክርስትያን ድማ ምጽላይ ሓላፍነት። ስለዚ ስቕ ኢልና ኣይንውሰዳ እዛ ቃል እዚኣ ናይ መንግስቲ ክህነት ማለትሲ ስቕ ኢልና ንልጥፋ ዘይኮነት ካብ ሎሚ ንኔው ዓባይ ሓላፍነት ኣሎና። ኢድኩም ሓፍ ኣይተብሉ ደሓን፣ ብልብኹም ዶ ቃል ትኣትዉ ሎሚ ብዛዕባ ንሓድሕድኩም ክትጽልዩ? ብዛዕባ ሃገርና ክትማልዱ፣ I know ከም ትጽልዩ ይፈልጥ እየ። ምድርና ዝፍወስ እግዚኣብሔር ብሽሙ ዝተጸውዑ ህዝቢ ማለት ንሕና ኩሉ ግዜ ገጹ ምስ ረኣና ጥራሕ እዩ። ፍትሕን ጽድቅን ዝሰርር ኣብ ሃገርና ነጸብራቕ እግዚኣብሔር ክርስትያናት ክኾኑ ከለዉ እዩ እሞ ኩሉ ግዜ ክንጽሊ ይግባኣና። ኣረ፣ ኩላትና ንጸሊ።